ስለዚ ኪኖቲ ንሓስቦን ኪኖቲ ንዛረቦን ሲ እቲ ለውጢ ካብ ነብስና እንድሕር ተጀሚሩ ሃገርና ዘይንውጠሉ ምክንያት የለን። ከምዚኣ ክብል ደሊ። ሶሪ ዘረባ ምሕልኩም መስለኒ። የቐኒየለይ። ኦኬ፣ ሕራይ ኣብ ሪጋ ዘለኹም እንድሕር ኣለኻ ጎተና ወዲእካ ዲኻ? ወዲእካ ዲኻ ጎተና? ወዲእካ? ወዲእካ? ጎተና እንድሕር ወዲእካ ኮንካ ሓደ ሓደ ግበረለይ እስከ። እዎ፣ እዎ፣ ወዲአ ኣነ፣ ወዲአ። ቴንክ ዩ፣ የቐኒየለይ ሮቤል ሓወይ፣ የቐኒየለይ። ብጣዕሚ ጽቡቕ ንፉዕ። ኢንፋክት ኣይፈልጥን እየ ተብዝሕ፣ እቲ ብስለትካን ፍልጠትካን ልዕሊ ዕድሜኻ እዩ። ሶ ሃገር ናባኻትኩም እያ፣ ንዓኻትኩም እያ። ንሕና እውን ኣይኮናን ሕጂ፣ ሃገር ናታትኩም እያ። ንዕኡ ዝዕቅን ፍልጠትካ ርእየልካ ኣለኹ እሞ ኣጆኻ በርትዕ፣ በቃ በርትዕ ጥራይ እየ ዝብለካ። ቴንክ ዩ። ፍትሒ ሃለወና ኣለኻ ዶ? ፍትሒ ሃለወና ክቡር ሓው ኣለኻ እንድሕር ኮንካ፣ ሕቶ እንድሕር ኣለካ ኮይኑ ሕፅር ኣቢልካ ፅቡቕ ኣቢልካ ዝሓዝናዮ። ፍትሒ ሃለወና። ስማዕ ይኹን ኣነ ማይበላ ክቡር ማይበላ። መርሓባ፣ ከመይ ውዒልኩም? ንስላኡ ውዒልና ብጣዕሚ ጽቡቕ መዓልቲ። ምናልባት ኣጋይሽ ገና ዘለዉ መሲሉኒ እዩ ነይሩ እሞ ከም ሃሎ። ሕቶ ደይኮን ኣለኹ ዶ? ኣላ፣ ሄሎ። ሃሎ። ኣብ ማይክ ዘለኻ መን ኢኻ? ሓድነትና ሰብ ኣሎ መሰለኒ እሞ ደሓን ክወርድ ኣነ ደሓር ክምለስ። ያ። ትስማዕ ኣለኻ? ገለ ድምፂ ግን ብድሕሬኻ ኣሎ። ቁሩብ ተኣሽሙ ኩን ካብቲ ድምፂ ኣብ ፌስቡክ መሓላለፍ ስለ ዘሎ እንተኣሽሙ ከይኮኖም። ፍትሒ ሃለወና ቀፅል። ምሳኻ ኣሎ ሓውና ሮቤል። ካልእ ሰብ እምበር ኣነ ምሳይ ወላ ሓደ የለን። ሕቶ የብልካን? ምሳይ የብለይ። ካላስ በል ሕራይ ሓንሳብ እታ ማይክ ፈንዋ ነቶም ካልኦት ክንህቦም ድሓር ዕድል ክንህብ ክንበካ። ኦኬ፣ ጁጁ ኣለኻ ዶ? ጁጁ ኣለኻ ዶ? እወ፣ እወ፣ ኣለኹ፣ ኣለኹ። ናባኻ። ሕራይ፣ ናትካ እያ። እወ፣ ረቢ ኣንበሳ ብጣዕሚ ተስፋ ዝህብ ጽቡቕ መግለጺ የቐንየልና። ከም ወትሩ በርትዕ ኣጆኻ። ኣነ እኳ ሓፈሻዊ ሕቶ እዩ ዘለኒ። እሰን ከዓ ደሓን ጽሙቕ ኣቢለ መምሃሪ ክኾኑ እቶም ካልኦት መንእሰያት እምበር እስኻ እንታይ ከም ትገብር ስለ ዝፈልጥ ንዓይ እኹል እዩ። ደሊ ከማን ክብለካ ደሊ። ስለዚ እንታይ እየ ክብለካ ደሊ፣ ኣብ ኣርባዓታት ጀመረ ቃልሲ ህዝቢ ኤርትራ፣ ፖለቲካዊ ቃልሲ ሲ ኣብ ሱሳታት ዝነበሩ መንእሰያት ብረት ኣልዒሎም፣ ኣብ ሰብዓታት ዝነበረ ከምኡ እቲ ብረት እንዳተወራረሰ እንዳተወራረሰ ናፅነት ኣምፅኡ። ድሕሪ ናፅነት ግን ድሕሪ ግዜያዊ መንግስቲ ኤርትራ ናብ ምልኪ ምስ ተሰጋገረ ኣብዚ 28 ዓመት ዝመፁ መንእሰያት ከምቶም ኣቦታቶምን ኣየታቶምን ኣዴታቶምን ሲ መድረኻዊ ሓላፍነቶም ይፍፅሙ ኣለዉ ዶ ትብል? ወይ እንታይ ዝኾኑ? እዚኣ ሓንቲ እያ። ምስኣ ከዓ ድሕሪ ኣብዚ ሕጂ እዋን ህዝቢ ኤርትራ ብምሉኡ ይኣክል ይብል ኣሎ። ብፍላይ ኣብ ውሽጢ ዘለዉ ከምታትኩም መንእሰያት ከዓ ፈንቅል ኢሎም ሓደ መሰረታዊ ለውጢ ከምፅእ ዝኽእል ቃልሲ ተታሒዞም ኣለዉ እሞ እቲ ቃልሲ ንሓርነት ኣብ ጫፍ ወይ ከዓ ዋጎ ዋጎ ዝበፅሐ ይመስል። ድሕሪ ሓርነት እዞም ሕጂ ናይ ኣማኑኤልን ካልኦት ጀጋኑ ኤርትራውያንን ብዘይ ሕግን ብዘይ ቅዋምን ኣሲሮም ዘለዉ ብህይወት ምስ ተርፉ ናትኩም ከም ግዳያት ወይ ከዓ ከም ብቐረባ ነቶም ብከምዚ ግዳይ ዝኾንኩም ቤተሰብን ኣሕዋት ኣሓት ስድራ ቤት ግብረ መልስስ ከመይ ክትፃወሩ ኢኹም ኢልካ ትሓስብ? ዝተዳሊኹምሉ ዘለኹም ሒነ ዲኹም ክትፈድዩ ዶ ትሓስቡ? ወይ እንታይ ኢኹም መንእሰያት ካብ ሕጂ ትሒዝኩም ምቅርራብኩም እንታይ እዩ? ጽቡቅ ሕቶን ጆኒ፣ ብጣዕሚ ናይ ብሓቂ ክዛረበን ዘይኮንኩሲ፣ ዋላ እውን ከም ሕቶ ኩላ ግዜ ምስ ነብሰይ ኣብ ርእሰይ ዝመላለሳን ነገረን። በታ ቀዳመይቲ ክጅምር፣ እታ I think እቲ ዘሎ መንእሰይ ወይ እቲ ዘሎ ወለዶ ሲ እቲ መድረኽ ናቱ ዝጠልቦ ነገር ሲ ይገብር ኣሎ ዶ ኢልካ ትሓስብ እያ መስለኒ፣ እንተደይ ተጋጊ ሕቶ። ድሕሪ እቲ ናጽነት ዝመጸ ወለዶ። እወ፣ ልክዕ እዩ። ወላ ሓንቲ፣ ብፍላይ ሕጂ ድሕሪ ናጽነት ኣነ ክልተ ወለዶ ዘሎ ኮይኑ ይስምዐኒ። በዚ ኣጋጣሚ እንታይ መሲልኩም? ድሕሪ ናጽነት መንእሰይ ኮይኑ ንናጽነት ዝተቐበላ ኣብዚ ዝሓለፈ ስጋብ 2000፣ 2001 ዝነበረ ዓመታት፣ which is ናይ በዓል ኣማኑኤል እቲ መሳትኦም ዝነበረ ወለዶ ማለት እዩ። ሓደ ወለዶ ኮይኑ ይስምዐኒ። ብድሕሪ እዩ ንሕና እዞም ንኣሽቱ ኮይና ኣብ ናጽነት ዝተወለድና ወይ ኣብቲ ናይ ናጽነት ግዜ ተወለድና፣ ሕጂ ዓብዩ ዘሎ፣ ሕጂ ኣብ ሃገራዊ ኣገልግሎት፣ ኣብ ገሊኡ ትምህርቲ፣ ብገሊኡ ማይ ነፍሒ፣ ብገሊኡ ዘሎ ከዓ ካልእ ወለዶ ኮይኑ ይስምዐኒ። ሕጂ ኣብ ክልተ ከፊልና ክንሪኦም ስለ ዝደለኹ እየ። መጀመርታ እቲ ኣነ እንታይ ይብል፣ እቲ መጀመርታ ዝነበረ ወለዶ፣ እዚ ሕጂ ጠፊኡ ዘሎ ንብሎ ዘለና ኣብ ወራር ወያነ ዝጠፍአ እውን ከምዚ እናመኸን ዝተፈላለየ ኣጋጣሚ ፈጠርካ ዝተጠፍአ ወለዶ ኣሎ። ድሕሪ ናጽነት ማለት እዩ። እቲ መንእሰይ ኮይኑ ዝነበረ። ሕጂ፣ excuse me? Oh, sorry. Leyendo que ያ፣ ሰብ መፅኦም መስለኒ። ሄሎ፣ ኣለኹም ዶ? ሶሪ። ሕረ፣ ሕረ፣ መፂኻ ኣለኻ ሕጂ። ወሪዳትኒ መሲልኒ። ኦኬ። ሕጂ እንታይ ክብል ደልየ መሲልካ ጆነ? ያ፣ እቲ ክግበር ዝግብኦ ነገር ነይሩ። ንሕና ግን እሳቶም ሕጂ እቶም ቀዳሞት ወለዶ ዝብለካ ዘለኹ ክገብርዎ ዝኽእሉ ብዙሕ ነገር ነይሩ። ንባዕሎም ንሳቶም እውን እቶም ኣቐዲመ ቁሩብ ትንክፍ ኣቢለያ ነይረ ዓንተ ወይ ኣብቲ ዘረባይ ብጣዕሚ ብትውፊት ነታ ሃገር ሲ በቃ ብልጽግናኣን ሰላማን ክርእዩ ሃረር ዝብሉ ዝነበሩን እጅግኦም እውን ዝሰብሰቡ ሰባት እዮም ነይሮም። ብዘይ ዝኾነ ይኹን ክፍሊት ክሰርሑ፣ ብዘይ ዝኾነ ይኹን ዓስቢ ማለት እዩ። ምክንያቱ እንታይ ይብሉ ነይሮም? ድሓር ዋላ ንሕና ምስ ዓበና ሕጂ ዝመፀና ዘሎ እቲ ከም ታሪክ ኮይኑ፣ ሽዑ ዝነበሩ ወለዶ ካብቶም ካብ ብሱል ጥረ ተሪፎም ሕጂ ብዚ ምሳና ዘለዉ ሰባት ማለት እዩ። በቃ እታ ናጽነት እንቋዕ ጥራይ ኣቦታትና ኣያታትና ኣምጽዋ እምበር ደጊም ናትና እዩ። እቲ መድረኽ መድረኽና እዩ ኢሎም ብትውፊት እዮም ተበጊሶም፣ ብተሃን እዮም ተበጊሶም ነይሮም። ነዚ ዝረኣየ ስርዓት ግን ምክንያቱ ከቐጽልዎ ስለ ዘይክእል ሓደ ነገር ክምህዝ ነይርዎ። እቲ ሃገራዊ ኣገልግሎት ዝበሃል ነገር መፅዩ ኣብቲ ሃገራዊ ኣገልግሎት ወሲድካ ከዓኒ እቲ መንእሰይ ከም ዝጠፍእን ብኡ መሳሚስካን ከም ዝኽሳን ከም ዝገብርን ተገይሩ። ሕጂ ኣነ እንታይ ኮይኑ ዝስምዐኒ፣ ንሳቶም ጽቡቕ ዝሓለሙ፣ ጽቡቕ ራእይ ዝነበሮም ናይ ኤርትራ ግን ከኣ ዝተኾልፉ፣ መደባቶም ፋሕ ዝበሎም፣ ሕጂ ብዝተፈላለየ ሃገራት ፋሕ ኢሎም ዝርከቡ ዘለዉ ወለዶ እዮም። እንተ ንሕናቶም ናይ ድሕሪ 2000 ዝመጻና ሰባት ከኣ ካብኦም ዝገደደ ወላ ሓንቲ እውን የብልናን፣ ሕልሚ እውን የብልናን። ካብ ዝገርመካ ንሳቶም ኣትሊስት መደባት ነይርዎም፣ መደባቶም እኳ ምስ ዓብይዎም ከማኒ እውን ኩሉ ነገር ተስፋ ኣቑሪፅዎም ክኾን ይኽእል እዩ። ንሕና ግን ካብኦም ብዝኸፍአ መልክዕ እንታይ ኮይና ንርከብ ኣለና ኮይኑ ይስምዐኒ። ዋላ ግደፎ እሞ ክንቃለስ ወይ ነቲ መድረኽ ክንብድህ፣ ነቲ ዝነበረና ታሪኽ ኣቦታት እውን ክንዕቅቦ ኣይከኣልናን። ኣቦታትና እንታይ ይገብሩ ነይሮም? ናይ ኣርባዓታት ታሪኽ ከም ዝበልካ፣ ናይ ኣርባዓታት ታሪኽ ከመይ ነይሩ እቲ ሽዑ ዝነበረ ፖለቲካዊ ኣካይዳ ናይ ኤርትራ ከማንሲ ኣፍልጦ እውን ዘለና ወለዶ ኣይኮናን። ሕጂ ንምንታይ ከምኡ ኮይንና ካልእ ዘረባ እዩ ኣለዎ፣ ንሱ ነብሱ ዝኸኣለ መልሲ ማለት እዩ። ንዑ እውን ከምቲ ዓንተይ ዝበልኮ ተሰሪሕሉ እዩ። እዚ መንእሰይ ከምቲ ኣቦታቱ ዘምፅሉ ሃገር እንካ በል እስከ ተማሃር እሞ ተማሂርካ ከዓ ሰብ ኮንካ ነዛ ሃገር ኣመሓድራ እንተ ዝብልዎ ነይሮም ኣብ ከምዚ ነገር ኣይምወደቕን። ንኸምኡ ነገር ኣብ ክንዲ ዝበሃል ግን ኖ፣ ንስኻ ትምህርቲ ዝበሃል ኣይፍቀደካን እዩ፣ እንኳ ክብ ቤት ትምህርቲ እናወሰድካ፣ ዋላ ሲስተማቲክሊ ከማን ጽልኢ ትምህርቲ ምእንታን ክገብር ኣብቲ ትምህርቲ ኤዱኬሽን ዓብዪ ብልሽት ተገይሩ ማለት እዩ። ምክንያቱ ነቶም መምሃራን ዝግባእ ደሞዞም ተኸልኦም እሞ እቲ መምሃር ተኣኪዎ ሳገለ ኢነወይ ብዙሕ ክሳት ነይሩ፣ መስኣብ ነይሩ ማለት እዩ። ሕጂ ብዝግባእ በታ ዝበልካያ ንሕና እቲ ዝግብአና መድረኽ ቻለንጅ ክንገብሮ ኣይኮናን። ዋላ እውን ከም እንታይ ይጋጥም ኣሎ እውን ሳምታይምስ ዘይፈልጥ ወለዶ እዩ። ክሳብ ከምኡ ወዲቕና ከም ዘለና ክነግረኩም ደሊ በዚ ኣጋጣሚ። ገለገለ ሰብሲ እንታይ የጋጥም ኣሎ ኣብቲ ሃገር፣ እንታይ ንኸውን ኣለና እውን ዘይርድኦ እዩ። ስለዚ ክሳብ ክንድዚ ባይታ ክወድቕ እቲ መንቋዕቋዕታና ክሳብ ክንድዚ ደረጃና ክወድቕ ተገይሩ ዝሓለፈ 20 ገለን ዓመታት ተሰሪሕሉ ተዓዊቶምሉ ከዓ። ሕጂ ግን ወፂና ኣለና። ኣነ እውን እኮ ከምዚ ኢለ ክዛረብ ከለኹ ምናልባት ኣብ ዓዲ ከለኹ ዝፈልጥ ዝነበርኩ ክመስል ይኽእል ኣይኮነን፣ ግን ኣነ ኣብ ዓዲ ወላ ሓንቲ ይፈልጥ እየ ነይረ። ምክንያቱ ኣብቲ ዓዲ ንባዕሉ እቲ ሰብ ፈሊጡ ጉዳዩ ከይገብር ወይ ገለመለ ነዚ ነገር እውን ተሰሪሕሉ እዩ። ኢንፎርሜሽን ኣክሰስ የብሉ፣ እንታይ ግበር ኣለዎ ክሳይ ገለመለ ሓንቲ ዝፈልጦ ነገር የብሉ። ምስ ወፃኻ ዓለማት ትርኢ ነገራት፣ ፖለቲካ ዓለም ትርኢ፣ ኢኮኖሚካዊ ኣካይዳ ናይ ከባቢኻ ትርኢ ገለመለ ሽዑ እዩ ለከ ንሕናስ ንግዛእ በዓልና ዘለና፣ ለከ ንሕናስ ካልእ ዓይነት ሪቨንጅ ባይ በዕሌና ዝፍፀም ዘሎ ትብል ነገር ምሻ ኣሎ። ሽዑ ይርደእካ። ወፂኻ ግን ክግበር ዝኽእል ነገር ኣሎ ኮይኑ ይስምዐና። ፈሊጥካ ስቲል ሕጂ ክንገብሮ ንግበአና ነገር ኣብ ዓዲ እንዲ ነይሩ። ኦፍኮርስ ሓቂ ኣብ ዓዲ ኣይገበርናያን። ወፂና እንታይ ክንገብር ኣለና ከዓ ክንፈልጦ ዘለና ነገር ኮይኑ ይስምዐኒ ከም መንእሰያት። ምክንያቱ ኩላ ግዜ እዚኣ ከምዛ ዝበልካዮ ኣነ እውን ኣብ ዝተፈላለዩ እዋናት ኢለ ናይ ወለዶ ተሓታቲ እቲ በዓል ወለዶ እዩ። ኣብ ግዜኻ ዘጋጥም ሽግር ስኻ ኢኻ ትሕተተሉ። ተረዲኻኒ? ከም ዝበልካዮ ንስኻትኩም ክሕቶ ነይርዎ፣ እቲ ሕቶ ክመሊስኩሞ ናይ ወለዶኹም ሕቶ ነይሩ። ሕቶ ሓርነት ናባና እዩ። ነዚ ነገር ንኸይንገብር ተሰዲድና፣ ብጭጉራፍ ተወቂዕና ዲና፣ ተጨፍጪፍና ዲና ወፂና ምሽ? ኦኬ፣ ኣብዚ ወፂና ከ እንታይ ክንገብር ኣለና? ክንዛረበሉ ዘለና ነገር እዩ። ሕጂ ሲ እታ መልሲ ኣይ ቲንክ መልስያ ክኸውን ግበአኒ። ብልክዕ ኣይገበርናን፣ ወላ ሓንቲ ኣይትንከፍናያን ከማን። ክንገብር ከም ዘለና ግን ኩላ ግዜ ንዛረቡና። እሳ ነገር እዩ። ካልእ ትረፍ፣ ካልእ ትረፍ፣ ኤርትራውነትካ ከየጥፋእኻ ምኻድ እውን ነብሱ ዝኸኣለ ቃልሲ እዩ። ምክንያቱ እቲ ዝግበር ዘሎ ኩሉ ነገር ኣንጻር ኤርትራውነት እዩ። ትሪእዎ ኣለኹም እቲ ክሳይ ዝገብር ዘሎ፣ ነቲ ከመይ ጌርካ ነቲ ኤርትራን ኤርትራውነት ዝበሃል ነገር ንምሕኻኽ ዝግበር ዘሎ ጸለመታት ዝግበር ዘሎ ክሳይ። ስለዚ ሲ ኣይገበርናን ኮይኑ ስምዐኒ፣ ወላ ሓንቲ ተገብረን። ሆፕፉሊ እቲ ምንቃሕ እንዲ ዘምፅኦ ነቲ ነገር ከምቲ ዓንተይ ዝበልኮ እቲ ይኣክል ሕጂ መፂኡ ዘሎ እቲ ትብዓት ምሂሩ ኣሎ። ትብዓት ነገር ይኣርኢ ኣሎ። ስለዚ ስኡ ኢልካ ዝፈለቀ ነገር ኣይኮነን፣ ወይ ብሓንደ ዝተበገሰ ኣይኮነን። ኣብ ዝተናውሐ ግዜ ክህነፅ ዝፀንሐ ነገር እዩ። ሕጂ ከምኡ እናበለ ሕጂ ምምዕራያት ይመፅእ ኣሎ። እቲ ወለዶ ጉዳዩ ምዃኑ፣ እቲ ዘሎ ግዜ ግዜኡ ምዃኑ ክበርሀሉ ጀሚሩ ኣሎ ማለት እዩ። ስለዚ ካብዚ ናብ ሰከንድ ስቴፕ ክንሰግር ኢና ማለት እዩ። ከምኡ ዓይነት ተስፋታት ይረኣየኒ። እምበር ስጋብ ሕጂ ዝተገብረ ነገር የለን። እታ ካልኣይቲ ሕቶኻ፣ ምስቲ ነገር ምስ ተመልሰስ ብኸመይ ኢኹም ክትሕዝዎ እቲ ክሳይ ገለ ሪቨንጅ ገለ መለ ምስለኒ ከምኣ ኮይና ስምዓትኒ። እስከ ቁሩብ ሃበኒ ታክሲ። እወ፣ ሕራይ ክደግመልካ እየ ደሓን። እወ፣ ሕጂ ሲ እቲ መብዛሕትኡ ትርኢኻ እቲ ወፅዓታት ነዊሕ ከይዱ ብዙሕ ሰብ ከዓ ተሰዊሩ፣ ጠፊኡ፣ ተገፊዑ እንድዩ። ሕጂ ጉዳይና እቲ ቀንዲ ድሕሪ ሓርነት ኣብ ነንሕድሕድና እንታይ ከድልየና እዩ? ብፍላይ ከዓ ንስኻትኩም ከም መንእሰያትን ከም ኣባላት ናይቶም ግዳያትን እንታይ ተራኹም ክኸውን ኣብዚ ድሕሪ ለውጢ፣ ድሕሪ ምልካዊ ስርዓት ብሓርነት ምስ ተተክአ ኣብ ቅዋማዊት ሃገረ ኤርትራስ ናትኩም ተራ እንታይ ክኸውን? ኣተሓሕዛ ነቲ ጉዳይ ስነ ኣእምራዊ ምቅርራብ ትገብሩሉ ዶ? ትምህሩሉ ዶ? እንታይ ክኸውን እዩ መልእኽቲ ክትትሕልፍ ነቶም ከማኻ ዝበሉ መንእሰያት ክትሓስብሉ ኳ፣ ክትሓስብሉ ሓደ ነገር ከይመፅእ ከሎ ንምባል እሞ ኣብዚ ዘለካ ስፋሕ ኣቢሉ። ያ፣ ፅቡቅ ኣለኻ። ኣክቹሊ እኮ ከምዚ ዓንተ ዝበልኮ ሕጂ ብዙሕ ስለ ዘይተቀራረብና፣ ከም ሰብ፣ ከምቶም ከም ጋት መጠን፣ ከም ማሕበር ወይ ንካልኦት ሰባት ወኪለ እዝን እዝን ክንገብር ኢና ገለ ክብል ኣይክእልን እየ። ምክንያቱ መን እንታይ ዓይነት መደባት ኣለዉ ስጋብ ሕጂ ኣይተፋለጥናን ኣለና። ከም ሮቤል ግን ኣለን ክሪኦ ዝኽእል ወይ ማት ክሳይ ክገብሮ ዝኽእል ኢለ ዝሓስብ ከም ዝተገበርና ኢለ ምስ ነብሰይ ምሽ ኣሎ። እወ፣ እንታይ ይመስለካ ከምዚ ሓደ ሓደ ግዜ እንታይ ክግበር ኣለዎ ገለመለ፣ ምክንያቱ እቲ ሓርነት ምስ መፀሲ ሓርነት መፂ ኢልና እንዲና ክንዛረብ። ሓርነት መፂኻ ንኩሉ ሰብ እዩ ሓራ ክኸውን። ምክንያቱ እታ ኤርትራ ሕጂ ንዛረበላ ዘለና ኤርትራ ንማንም ሰብ ኤርትራ ክሳብ ዝኾነት ፅባሕ ንጎ ሃገሩ እያ። ኣነ ከምኡ እዩ ናተይ ርእይቶ እዩ፣ ፐርሰናል ርእይቶ እዩ። ምናልባት ምስ ዝኾነ ነገር ተሓዝ ኣይኮነ። ሕጂ ኢቨን ዋላ ነዞም ሕጂ እንተስ ኮነ ኢሎም፣ እንተስ ብፍልጠቶም፣ እንተስ ግስዕ ዓዊሮም ነቲ ስርዓት ኣብ ምክሳይ ምግባር ዝንቀሳቀሱ ዘሎ ኣሕዋት ከማን ኤርትራውያን ክሳብ ዝኾኑ እታ ፅባሕ ንጎ ፍትሓዊት ኤርትራ ክንሃንፅ ኢና ንብል ኣለና። ብፍትሓዊ ዝኾነ ምሕደራ ክትመሓደር ሃገር እንድሕር ክትኮን ኮይና ንዖም እውን ብሕጊ ትዳኒ፣ ዋላ ነቲ ዝገበርዎ ነገራት ይኹን ገለ የብልሲ ብሕጋዊ መንገዲ ክዳኒ። ምክንያቱ ኣነ እውን ከምኡ እየ ዝብል። ምክንያቱ እንታይ እዩ ልክዕ እዩ ኣብ ልዕሌና ይኹን ብሓፈሻ ኣብ ሙሉእ ህዝቢ ኤርትራ ዝወርድ ዘሎን ዝወረደን ኣደር ቀሊል ኣይኮነን። ህዝቢ ኤርትራ ቅድሚ ሕጂ ኣብ ዝሓለፉ መግዛእትታት ርእይዎ ዘይፈልጥ ኣደር ዝወርድ ዘሎ። ስለዚ ከምኡ ስለ ዝተገበርና ኣብታ ፍትሓዊት ሃገር ወይ ሓርነት ዘረጋገጥናላ ሃገር ዘይፍትሓዊ ኣገባብ ተጠቂምና ነቲ ሕነና ክፈዲ ግቡእ ኮይኑ ይመስለኒ። ምክንያቱ ዋላ ነቲ ሒዝናዮ ዝመፅእ ዘለና ነገር ኣይንውክሎን ኣለና ማለት እዩ። እንተቲ ኣብኡ ምሳተና ክሳይ ተገይሩ እንተ እዞም ሰባት እዚኣቶም በቲ ዝግብኦም በቲ ሕጋዊ፣ ምክንያቱ ንሕናስ ከምቲ ኣያና ኣቦና ድሩዕ ኣብቲ ናቱ ክሳይ ዝበሎ ኣብቲ ናይ ፍራንክፈርት ሲ ንሕናስ መን ምኳንናስ ኣርኣያ ክንኮን ኣለና ዓለም ዝብል ነይሩ። ደጋጊሙ እታ ዘረባ ደስ ቢልኩም ዶ? ከምኡ እዩ። እስኻ እቲ ዝወረደካ በደል ኣብ ልዕሊ ካልኦት ሰባት ኢልካ ኣይኮንካን ሓርነትካ ወይ ፍትሓውነትካ ተርእያ ንዓለም። ፍትሓውነትካ ተርእያ ንዓለም ክሳብ ክንደይ ፍትሒ ትፀምእ ከም ዝነበርካ ትፅልያኒ ፍትሒ ክትገብር ከለካ እዩ። ስለዚ እንታይ እየ ዘለኹ ኣነ ከምዚ ዝቐተለ ክንቀትሎ ዘይኮነሲ እቲ ገበን ገይሩ ዘሎ ኦፍኮርስ በቲ ገበኑ ክሕተት እዩ። ተረዲኻና? ምክንያቱ ስቕ ኢልካ ንሕና ክሳይ ኣይኮናን ኣጥፊእና፣ ሰባት እዮም ጠፊኦም። ተረዲኻኒ? ግን እቲ በየናይ ዓይነት መንገዲ ንዝብል ማለት እዩ ኣነ ብኡ ኮይኑ ይስምዐኒ ከም ናተይ ክሳይ ማለት እዩ። ከከም ገበኑ ማለት እዩ። ላይክ ሕጂ ንኣብነት ኣነ ንኢሳያስ ከምዚ እንታይ ገለመለ እንድሕር ኮይኑ ምናልባት ኣብኣቶም ገለመለ ካልእ ክኸውን ይኽእል እቲ ክሳያት ገለመለ ማለት እዩ። እቲ ሳይ ተረዲኻኒ? ግን ኣትሊስት ከምቲ ንሱ ዝገበሮ ዘይኮነሲ ዋላ ሕጠርዖ ዘለና ናብ ዩናይትድ ኔሽን ናብ ገለመለ እኮ ንሱ እኮ እዩ ሕጋዊ መንገዲ ሒዙ ምእንታን ክሳ ክገብሮ ብሕጋዊ ዝኾነ መንገዲ ሲ ንሱ ክሕተተሉ ዝኽእል መንገዲ ኢና ንሓትት ዘለና ምሽ? ከምኡ ይኸውን ኣብቲ ሃገር ከዓ። ምክንያቱ ደጊም ሲ እቲ ሃገር ሲ መጋበርያ ወይ ከዓ ላይክ ከምዚ መናሃርያ ናይ ግፍዕን ናይ ብዘይ ፍርዲ ምእሳርን ክትከውን ኣይንደላን ኢና። ኣብነት ኮይና ምሻሎ ብክሳይ ዝተለለየት ሃገር። ሳምታይምስ ኣሎ ከምዚ ናይ ብሓቂ ናይ ኪሮስ ኣስፍሃ ደርፊ ኣላ ኩላ ግዜ ዝሰምዓሲ ብጣዕሚ ደስ ትብለኒ። ከምዚ ብጣዕሚ ክሳብ ክንደይ ድሌታት ናይ ፍቅሪ ናይቲ ሃገሩ ከምኡ ኣዛሪብዎ ድብል እታ ፅባሕኺ ልዋምክ ኣብ ልዋመይ ርእየዮ ትብል ደርፍታ እሲ መዛግብቲ ቤት ፍርዲ ተዓፅዩ መውዓሊ ሰብ ኮይኑ እዩ ዝብል ኣብቲ ግጥሚ። ክሳብ ከምኡ ዓይነት ክሳይ እዩ። ሕጂስ ናይ ብሓቂ እዩ ከዓ ከምኡ ዓይነት ሃገር እንድሕር ክትሃንፅ ትፈፅም ትሓስብ ኣለካ ኮንካሲ እቲ ካይዳ ነገራት ከመይ ኢኻ ትሕዞ እቲ ስነ ኣእምራዊ ቅሩብነት ኣነ ከም ሰብ ሓቂ ከቢድ እዩ። ምክንያቱ እዚ ላይክ ንሓደ ንሓደ ኢልካ ዘይኮነስ ሳይኮሎጂካሊ ኩሉ ሰብ ከምቲ ባዮሎጂካሊስ ኩሉ ሰብ ሓደ እዩ። ንኣብነት ማንም ሰብ ቀታሊ ሓዉ ኣብ መንገዲ ክርእዮ የለን እዩ። ዝኾነ ሰብ እዚ ኦብቪየስ እዩ። ዋላ ናይ መጨረሻ ፅልኢ ሃለዎ ምስ ሓዉ ገለመለ። ሕጂ ክሳብ ክንደይ ነቶም ሰባት ኣብኡ ቀሪብካ ክትሪኦም ኣለኻ ገለመለ ዝበልካኒ ማለት እዩ። እቲ ስነ ኣእምራዊ ቅሩብነት ከመይ ኣሎ ዝበልካዮ ማለት ብሓፈሻ እንዲኻ ሓቲትካና ናይ ውልቀይ ስለ ዝምልስ ዘለኹ እየ። እወ ነይሩ እኮ እዩ። ዋላ ኣብ ግዜ ደርጊ እውን እኮ ኣሕዋትና ደባሳብሱ ቤተሰብና ደባሳብሱ ነይሮም እኮ እዮም ደሓር ምሳና ዝነበሩ። ንዖም ደኣ ኮይኑ ኣሎ እቲ ሃገር እምበር ሕጂ ከዓ ስቲል ኣባሳብሱና ኣለዉ እምበር። ተረዲኻና? ሕጂ እንታይ እዩ ሰብ በብቲ ዝገበሮ በብገበኑ ፍርዱ ዝረኽበላ ሃገር ኢና ክንሰርሕ ንሓስብ ንደሊ። ኣነ ከም ትምኒተይ ማለት እዩ። ዋላ እኳ ዝገበርና ነገር ስጋብ ሕጂ ትደይ ኣሎ። ሕጂ ከምዚ እያ ምስልታ መልሰይ ናተይ ማለት እዩ። ንውልቀይ ወኪለ እየ ተዛሪበ። የቐንየለይ ረቢ፣ የቐንየለይ። ብጣዕሚ ጽቡቕ መልሲ። ከምኡ እዩ፣ ንሕና ንፍትሒ ንቃለስ ስለ ዘለናስ ኣብታ ፍትሓዊት ኤርትራ ከዓኒ ጉዳይ ናይቶም ኩሉ ዝገፍዑና ብፍትሒ ክንሪኦ ኢና እንድያ ወሲደያ ኣለኹ። ንኻልኦት ከዓኒ ዕድል መስመር ክገድፈሎም። የቐንየልና ግን ዕድመን ጥዕናን ይሃብካ፣ ኣይትሕመቕ። ኣሜን። Thank you. Thank you. ኣማን ናይ ብሓቂ ብቑዕ መልሲ። ማይበላ ኣለኻ ዶ? ኣውሪደካ ነይረ። ማይበላ፣ ማይበላ እንድሕር ኣለኻ ኮንካ፣ ማይበላ፣ ማይበላ ክቡር ሓው ኣለኻ ዶ? ማይበላ፣ ማይበላ ኣለኻ እንድሕር ኮንካ። ትስማዕ ኣለኹ ዲኣ? ትስማዕ ኣለኹ? ኦኬ። ማይበላ እንድሕር ዘለኻ ሓውና ሬድ ላይን፣ ሬድ ላይን እንድሕር ኣለኻ ኮንካ፣ ሬድ ላይን። ሓውና ሬድ ላይን። ሰምዑኒ ኣለኹም ዲኹም? ኣነ ይስማዕ ኣለኹ ደ? ይስማዕ ኣለኹ ደ ሮቤል? ሰማዕክ ኣለኹ፣ ሰማዕክ ኣለኹ ሓድነት። ኦኬ፣ እሞ ኣበይ ደኣ ሪሕቖም ኢዶም ሓፍ ኣቢሎም? ሬድ ላይን እንድሕር ኣለኻ ኮይንካ ናባኻ ወይ ከዓኒ ጎተና ኸ ኢድካ ሓፍ ኣቢልካ ኣለኻ። ጎተና ኢድካ ሓፍ ኣቢልካ ኣለኻ። ማይ በላ ካብ ሰለስተኹም ሓዲኹም ማይክ ሓዝዋ። ጎተና እንድሕር ኣለኻ ኮይንካ ወይ ሬድ ላይን። ኦኬ፣ ሕቶ ዘለኩም ኣሎ ድዩ? ብክብሪ ክነፋንዎ ኣነስ ኣየበልኩን፣ ኣነስ ወዲአ የግዳ። ኦኬ፣ ድሕር ኣብ ኣሰና ሓንቲ ሊንክ ወፂኣ ኣላ ናይ እሱራት ምስክርነት ትህብ ንእሽተይ ተብል ናይ ተክለ ብርሃን ተክለ ወልደ ገርግሽ ድያ ተክለ ብርሃን ገብረ ጻድቕ ሓዉ ፍሮይ ሓፍቱ ፍሮይ ገብረ ጻድቕ ንሳ እውን ኣውፂኣ ኣላ ሎም መዓልቲ እሞ እንድሕር ክኢልክ ምናልባት ዳሕራይ ኣጋይሽ ምስ ተወድኡ ገለገለ ንሳ እውን ሕራይ ተነስማዓት። ክወግሕ እሞ ከነፋንዎ፣ ድሓረይ ብድሕሪኡ ንዓኣ ከማን ናብቲ ዩቱብ ክትወፅእ እንድሕር ክንደይ እያ ትወስድ? ነዋሕ ድያ? ሕጂ እየ ትሰምዓ ዘለኹ ኣነ። ኣይፈለጥኳን ግን ነዋሕ ግን ኣይትመስለንን እያ። ሓንቲ ሰብ ምስክር። ከተስምዓ ትኽእል ኢኻ። ክወግሕ እዩ ተኣሽሙ ክንከውን እሞ ሕራይ በል ክወግሕ ሓውና ናይ መወዳእታ ዕድል ንዓኻ ክበካ ማለት እዩ። የቐንየልና እቲ ክብርን ዓዲምካ ክብሪ ዕድመን ኣኽቢርካ ንምምፃእካ ኣብዚ ምስታፍካ ትላቦ ዘለካ ዘረባ ወይ ከዓኒ ዝረሳዕካዮ ነገር እንድሕር ኣሎ ኮይኑ ብዚ ንዓኻ ዕድል ክበካ ክትዛዝም ኣሞኒ የቐንየልና ከዓ ክንዲ እቲ ኩሉ እቲ መልሳት ክትቦ ፀናሕካ ብቑዕ መልስን ናይ ብሓቂ ብሱል መልስን እዩ። ዕድመን ጥዕናን ሃብ። ናይ መወዳእታ ዓኻ ክበካ ክትላቦ። Thank you ሓድነትና። ኣነ እውን ብጣዕሚ እየ ደመስገንኩም እዚ ዕድል ፈጢርኩም ነገር ክብል ምግባርኩም ማለት እዩ። ያ እቲ ዝበሃል ኣብ ዝተፈላለዩ እዋናት ኢልኩምዎ እንዲኹም ማለት ተደይደጋገምናያስ ንሓድሽ ነምፅኦ ነገር የለን። ሓፈሻ እንታይ ክብል ደልየ፣ እቲ ኩነታት ማዕረ ማዕረ እቲ ክንዛረበሉ ዝፀናሕና እቲ ፕሮግረስ ክንዛረበሉ ዝፀናሕና እቲ ንሰጒምናዮ ዘለና ገለመለ ክንዛረበሉ ዝፀናሕና እንዲና። ገለገለ ስክፍታታት እውን ከም ሰብ ክህልውካ ከዓ ግድን እንድዩ። እቲ ዝኸይድ ዘሎ ስክፍታታት ኣለዉ። ብፍላይ ኣብቲ ማሕበራዊ ሚድያታት ትሪኦ ኢኻ። ብዙሓት ኣገደስቲ ሰባት ኮይኖም ኣይኮነን ወይ ከምዚ ክንድዚ ክሳይ ገለ ግን ነቲ ዘይፈልጥ ወይ ወዲ ገርህ ልቡ ብዙሕ ክሳይ ይገብሩ ኣለዉ። ምክንያቱ እንታይ እዩ ዝኸሎ እቲ ዝኸየድ ዘሎ ኪደት፣ ኣነ ሳምታይምስ ዕሙቕ ኣቢለ ክሓስቦ ከለኹ እቲ መጻጽኣና ይሪኦ፣ እቲ ታሪኽና ናይ ኣቦታትና ገለመለ እቲ ሃገር ከመይ መጽያ ይሪኦ እሞ እቲ ኮይናቶ ዘላ ነገር ይሪኦ። እቲ ክትኮኖ ተደልዩ ዘሎ ከዓ መሊሰኻ ማለት እዩ። ኣብ ሰለስተ ነገር ከፋፊለ ክሪኦ ከለኹ ሕጂ ከምዚ ንኸዶ ዘለና ወይ ንሕና ተደይስዒርና ወይ እቲ ኤርትራውነት ተደይስዒሩ ሲ ስክፍታታት ኣለኒ። ሕጂ ንዕኡ እውን ወዲ ከምኡን ዝያዳ ኣበርቲዕና ክንምክቶን ክንፅዕረሉን ከም ዘለና ክላቦ ይደሊ ማለት እዩ። ቁሩብ ገለ ሰባት ዓንተው ኢሉ 1 ሰዓት 2 ገለ ዝኣተናሉ መጀመርታ ጥንክፍዋ ነይሮም ደስ ዝብል ገለ መን እዮም ክፈልጦም ኣይከኣልኩን። ኣብዚ ግን ገለገለ ሰባት ተናኽፎማ ነይሮም ቅድሚ እቲ መደብ ምጅማሩ ናይ ብሓቂ እዩ። ምክንያቱ እቲ ክሳይሲ ቀደም እንታይ ይመስል ነይሩ ክመፅእ ከሎስ ክሳይ እዩ ከምዛ ዋዛ ዋዛ ገለ መፅእ ነይሩ እቲ ዝፈልቕ ነበረ ስነ ሓሳባት ወይ ኣይዲዮሎጂታት። ሕጂ ግን ገለገለ ሰባት ክትኣምኖ እንደፀገመካ ዳርጋ ብናህሪ ዝኸይድ ዘሎ ኮይኑ ይስምዓካ። ገለ ሰባት እውን ይሳተፍዎ ኣለዉ ካብቶም ኤርትራውያን ትብሎም ገለ እንተፍለጥ እንተይብስለ። ሕጂ ነዚ ከም ዓብዪ ኣጀንዳ ማዕረ ማዕረ እቲ ንሓድነት ወይ ንሓርነት ምስ ስርዓት ንገብሮ ዝምጥን ወይ ቃልሲ እቲ ነቲ ኤርትራን ኤርትራውነትን ክዕቀበሉ ብዘለዎ መንገዲ ክንሳሕ ክንገብር ከም ዘለና ክሳየ። ሕጂ ብዙሓት መዳኸመታት ይፍጠሩ ኣለዉ። ነቲ ዘይነቕሐ ሰብ ወይ ገለመለ ከምዚ እንዲ ከምዚ ገለመለ ሕሉፍ ሓሊፎም ሲ ኤርትራ ዳ እንትርፎ ክትቅበረላ ዓይነት እንዳ ኣገዳሲት ሃገር ኮይና እያ። ዕቑባ ክትሓተላ ክሳብ ከምኡ ሕስረት ተጀሚሩ ማለት እዩ። ስኢልካ ዝመፀ መንነት ኣይኮነን፣ ናይ ብሓቂ መካሓልና ኣይኮናን ወይ ገለ መለ፣ ግን ይግብኦ እዩ። ከምኡ እዩ፣ ስኢልካ ዝመፀ ነገር ኣይኮነን። ሕጂ እሱ እውን ማዕረ ማዕሪኡ ክንነቕሓሉን ክንምክቶን ከም ዘለና ሞር ፎካስ ዝገብር ኣብቶም ናተይ ወለዶ፣ እቶም ናተይ መንእሰይ። ሽግር ክህልወና ክእል እዩ፣ ኦፍኮርስ ሽግር ኣለና። ምፍላያት ክህልወና ክእል እዩ፣ ምፍላያት ክህልወና ክእል እዩ። ሓደን ዘየማትእን ናይ ብውላእትና ናይ ሓባር ረቑሓ ግን ኣሎ። ኤርትራውነት ዝበሃል ሕመረት ኣሎ። ንዕኡ ክበትከና ዘይክእል ዝሓሰለ ስለ ዝኾነ እሱ ንዕኡ ኣብ ምብታኽ ዝፀዕሩ ሰባት ከዓኒ ግዜ ክንህቦም ዕድል ክንህቦም ከም ዘይብልና በዚ ኣጋጣሚ ከዘኻኽር ደሊ። የቐንየለይ፣ ብጣዕሚ እየ ደመስግነኩም። ክብሪ ሃብኩም። የቐንየልና ክወግሕ ክቡር ሓው። ሕራይ ጎተና፣ እታ ክተስምዓ ትደሊ ዘለኻ ምናልባት እንድሕር ጠቓሚት ኮይና ምስቲ መደብና ኣርባሒት ንዓኻ መድረኽ ክበካ እሞ ክንሰምዓ። የቐንየልና ክወግሕ እዩ። ስጋብ በብሓደ ዝመፁና ተረብረብ እዮም ዝብሉ ዘለዉ፣ ስራሕ ስለ ዘለዎም ከምኡ ኮይኑ ፀገም። ሕራይ ጎተና ኣለኻ ዶ ክቡር ሓው? እዋ፣ ክቕርብ ኣበለ ሓንሳእ ፅንሕኒ። ያ። እሺ፣ ትወስደልካ ድያ ግዜ እታ ናይ መን ሽሙ ከነስምዓ እንድሕር ጌርና ኣለኻ? ዋላ ሓንቲ፣ ዋላ እሳ ስምዕያ ደሓን እዩ። እዋ፣ ስጋብ ትዳሎ እቲኣ ናይ ዝጠለብካያ ደርፊ ኣላ ናይ መን ሽሙ? ንዓ ከነስምዓ እሞኒ ኣብታ ናትካ ክንከይድ ክንቅፅል ካብኡ። ዳረት ምሳኺ ወለበይ ክኸውን ኣመና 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 ረሲን ፍቕርኺ ኣመና ኣመና ኣመና። ሓላው ጥሪት ጓሳ ፍቅሪ ሰሚዐ ጓጉቱ ንዘስያ ጸባ ማዳነ ፍቅሪ ሰሚዐ ካባ ዝድርባ ሓኪመ ፍቅሪ ሰሚዐ ዝሕብሕባ ዝፍውሳ ልባ ሽኽሽያ ፍቅሪ ሰሚዐ ዝባርኻ ዝጽልኣ ጅግና ፍቅሪ ሰሚዐ ዝያዳ ልዕሊ ኩሉ ወሓለዋ ስምንታ ቁፋ ዝነብር ድሕሪ ኣዝብዮ ዝጣበቕ ሃገረይ መገድሪ ሃየ ንገሪ ምሳኺ ፍቕሪ ኣለዉ ምሳኺ ፍቕሪ ኣለዉ። ናትኪ ናትካ ይበልኒ ኣብ ስጉ ሰለማይ ኣዳላግልኒ ማደርጊ ገንትሊ ሕፍሎ ስመይ ኣኽሊልና ትመቲ ይወተት ብድብሪ ማደርጊ ገንትሊ ሕፍዮ ስመይ ኣኽሊልና ትመቲ ይወተት ብድብሪ ሃገረይ ተፍቅሪ ሃየስ ንገሪ ምሳኺ ፍቕሪ ኣለዋ ፍቕሪ ኣለዋ ፍቕሪ። ጉልበት ብጥበብ ፍልጠት እዚ ዝሓለፉ መዳር ሰረት ንእሽቶ ዓቢ ሃገር በሃሊ ምፍጣሪ ንዓቢ ፈለጥ ሃገረይ ንቐወም ተፍቅሪ ሃየስ ንገሪ ምሳኺ ፍቕሪ ኣለዋ ፍቕሪ ኣለዋ ፍቕሪ። ምዕርግ ፍቕርኺ ውሽጡ ዝብርብር ሰሚዐ ብኣውታ ምኡዝኪ ዝምሩ መጻሩ ፍቕርኺ ረዚኑ እቶም መጺኦም ከመይ ኮን ይኮኑ ሃገረይ ንመን ተፍቅሪ ሃየስ ንገሪ ምሳኺ ፍቕሪ ኣለዋ ፍቕሪ ኣለዋ ፍቕሪ። ኦኬ፣ ጎተና እንተለኻ ኮይንካ ቀጽላ። እዚኣ እታ ግጥሚ ያ። ናይ ያ፣ ኣማኑኤል thank you። ኣስራት እያ፣ ሓቀይ እዛ ግጥሚ እዚኣ? እዚኣ እታ ግጥሚ ናይ ኣማኑኤል ኣስራት እያ፣ ብመበቆላ ናቱ እያ ተባሂሉ እዩ ዝዝረብ። እዎ። ሶ ብኸምኡ ኢና ኸዓ፣ ማለት እቲ መቐረት ናይቲ ግጥሚ፣ እቲ ትሕዝቶ፣ በዛ ግጥሚ እዚኣ ኣቢልካ ክትሪኦ ትኽእል ኢኻ፣ ማዕረ ክንደይ ሃገሩ የፍቅር ምንባሩ። ካብ ክንደይ ፍቕሪ ሃገሩ ከም ዘለዎ። እወ፣ ከም ዝነበሮ እዩ፣ ካብ ወሳኝ። ናባኻ መድረኽ። ሕራይ፣ ሕራይ። https//ht video player, YouTube, video player, video at speech off. ብኣካል ጥራይ ዘይኮነ ገሊኦም እውን ብቪድዮ ሰዲዶምልና ኣለዉ መልእኽትታት ማለት እዩ። ፍሮይኒ ገብረጻድቕ ካብ ጀርመን ብዛዕባ ተኽለብርሃን ገብረጻድቕ ብቪድዮ ልኢኻትልና ኣላ። የማነ፣ ንሳ ተረኺብካያ? ሰላም ህዝቢ ኤርትራ ብሓበራ። ስመይ ፍረወይኒ ገብረጻድቕ ይበሃል። ሓፍቲ ፖለቲካዊ እሱር ተኽለብርሃን ገብረጻድቕ እየ። በዚ ኣጋጣሚ እዚ ተደናግጾይ ከስምዕ፣ ከርኢ፣ ተቃውሞይ ከስምዕ፣ ሓዘነይ ከስምዕ፣ ሕርቃነይ ከስምዕ ዕድመ ዝገበርኩምለይ የመስግነኩም። ኣሕዋትና ብ2001 ወርሒ 9 በዛ ዕለት እዚኣ ዕለት 18 በዚ ዘይሕጋዊ ስርዓት፣ ስርዓት ህግደፍ ኣብ ማሕዩር ኣትዮም ኣብ ዝኣተው ዘይበሃሉ ኣበይ ከም ዘለዉ ዘይንፈልጥ፣ ብህይወቶም ኣለዉ ዶ ሞይቶም ኣይንፈልጥ፣ ስድራ ቤቶም ዘይበጽሕዎም፣ ቤት ፍርዲ ከይቀረቡ፣ ገበኖም ከይተነግረ ኣብ ማእሰርቲ ዝበልዩ ዘለዉ ኣሕዋትና ሓዘነይ ክገልጽ፣ ቃልሰይ ድማ ክቕጽል መብጽዓ ይኣቱ ከም ዘለኹን ከስምዕ ይደሊ። ንሕና እቶም ናይ ንግሆ ናይ ዓንተብኡ ግዳያት ዝኾንና፣ እቲ ጸገም ብኣና ጥራሕ ክብቅዕ እሞ ስቓይ ህዝቢ ኤርትራ እናወሓደ እምበር እንዳበዝሐ ከይኸይድ፣ ካልኦት እውን ከማና ከይሳቐዩ ብንግሆኡ ኣትሒዝና ተዛሪብና። ከቢድ ዋጋ ድማ ከፊልና ኢና። ግን እዚ ስርዓት እዚ ንህዝቢ ኤርትራ በታቲኑ፣ ንባህሉ ደፊሩ፣ እንዳቐተለን እንዳኣሰረን ኣብ ልቢ ህዝብን ርእሲ ህዝብን ፍርሒ ኣእትዩ ብዙሕ ዕንወት ገይሩልና ስለ ዝኾነ፣ ብዓንተቦኡ ኢድ ንኢድ ተተሓሒዝና ብሓደ ድምፂ ነው ንብል ስለ ዘይከኣልና ስቓይና እንዳበዝሐን እንዳነውሐን ይኸይድ ኣሎ። ህግደፍ ከኣ ስርሑ ስለ ዘይገድፍ ክሳብ ሕጂ ይኣስርን ይቕንጽልን ኣሎ። ናተይ ናይ ስድራ ቤት ናተይ ክዛረብ ተኾይነ ግን ናይ ሓወይ መቐጸልታ ደኣ እምበር መጀመርታ ኣይነበረን። ስድራና ካብ ሰብዓታት ኣትሒዙ ብህዝባዊ ግንባር ክሳቐ ዝጸንሐ ስድራ እዩ። እቲ ቃልስና ከዓ ብዓወት ተዛዚሙ ነጻነት መጺኡ ማለት እዩ። ኣይተጸበናን። ዝኾነ ስድራ ቤት ነጻነት ማእሰርቲ ክህሉ እዩ፣ ብደይ ሕጊ መጭወይቲ ክህሉ እዩ፣ ቅትለት ክህሉ እዩ ኢሉስ ኣይተጸበየን እዩ። ንቕድሚት ገጹ ክርኢ ኣብ ምዕባለን ኣብ ሃገርካ ምህናጽን እዩ ዝጥምት ነይሩ እምበሪ፣ ድሕሪ ዝኾነ እቲ ዝሓለፈ ሓሊፉሲ ናብ ሰላም ገጽና ክንከይድ እዩ ነይሩ እቲ ትጽቢትን ትምኒትን ማለት እዩ። ኣነ ባዕለይሲ ነቶም ስርሐይ ሽዑ ኣብ ጀነራል ኤሌክትሪክ ዝሰርሕ ነይረ። ዓደይ ነጻ እንድሕር ወጺኣ ይውዕል ኣይሓድር ክኸይድ እየ ይብሎም ስለ ዝነበርኩ፣ ኤርትራ ነጻ ምስ ወጸት ስራሕ ወፊረ ጋዜጣ ኣብ ጣውላይ ጸኒሕንስ ኤርትራ ነጻ ወጺኣ ዝብል ወረ ነይርዎ ማለት እዩ። ስለዚ ሕጂ ዓዲ ነጻ ወጺኣ። እዚ ስርዓት እዚ ግን ኣመሉ ስለ ዘይገድፍ ወደፈሮ ናቱ መደብ ስለ ዘይፍኑ፣ ከም ኣመሉ እቱ ምስ በለ ኩሉ እቲ ዝለመዶ ኣብቲ ሜዳ ዝገብሮ ነበረ። ዓዲ ምስ ሓዘ እውን ክቕጽሎ ምርጭኡን ንዕኡ ዘገልግሎን ስለ ዝኾነ፣ በዓል ተኽለ ብርሃን ተጨውዮም ማለት እዩ። ተኽለ ብርሃን ይኹን ወልደ ማርያም ነጻነት መጺኡ ሕጉሳት እዮም ነይሮም። ወፈርናሉ ዕላማ ተዓዊቱ ኢሎም። ኣነ ካብ ደብዳቤታት የንብቦ ነይረ፣ ንካልኦት ቤተሰብን ኣዕሩኽቱን ይጽሕፍ ነይሩ እዩ። ግን ህዝቢ ሓራ ኣይወፀን፣ ሃገር እያ ነፃ ወፂኣ ብዝብል መንፈስ፣ ቃልሶም ክቕፅሉ ደልዮም ማለት እዩ። ክቕፅሉ ከዓ ወሲኑ። ካልእ ገበን ንሶም እውን ኣይገበሮም። ንህዝቢ ክብሉ እዮም ተኣሲሮም፣ ንሃገር ክብሉ እዮም ተኣሲሮም ማለት እዩ። ስለዚ ተኽለ ብርሃን ሓወይ፣ ተኽለ ብርሃን ገብረጻድቕ፣ ብ74 ዝወፀ ናይ ተጋድሎ ሓርነት ተጋዳላይ፣ ድሓር ከዓ ፈጻሚት ኮሚቴ ናይ፣ ኣብ ኤክዘኪዩቲቭ ኮሚቴ፣ ኣብ ፈጻሚት ኮሚቴ ናይ TLFRC ዝነበረ ወልደ ማርያም እውን ከምኡ፣ ወልደማርያም ባሕልቢ ዓርኩ እዮም፣ መማህርቲ እዮም ነይሮም ማለት እዩ፣ መቃልስቲ እዮም ነይሮም። ንክልቲኦም ብሓንቲ መዓልቲ ብዕለት 26 ወርሒ 4 ኣብ ፋሲካ መዓልቲ ማለት እዩ፣ ብ91 ኣብ ከሰላ ካብ ናይ ሓደ ናይ ክልቲኦም ዘመድ ሰብ ጨውዮም ንኤርትራ ኣትዮሞ። ሽዑ ሽዑ ኣቦይ ምስ ቆኒ ክሪኦ ኢሉ መፂኡ። ክንደይ ልኡኻት ሰዲዶም እቶ ኢሎም ለሚኖም፣ ዋላ መራሕቲ ዝነበሩ ኣዝማድና ልኢኾምሉ። ግን ንሱ ከዓ ኣነ ንነብሰይ ኢለ ይወፃእኩን ንሃገር ኢለ ይወፅየ። ንዓይ ካብ ገዛይ ዘውፅኡኒ ተጋደልቲ ኣለዉ፣ ኣነ ካብ ገዞም ዘውፃእኹም ተጋደልቲ ኣለዉ፣ ኣካለ ስንኩላት ኣለዉ። ስለዚ ኣነ ንነብሰይ ኢለሲ ንኤርትራ ክኣቱ በዓል ዕላማ እየ። ስለዚ እዚኦም ከ ስለዚ ኣይከውን ኢሉ ኣብዩ ማለት እዩ። ኣቦይ እውን ክሪኦ መፂኡ፣ ወይ ደገፊ ናብ ሓፍትኻ ወይ ዓዲ እቶ ኢልዎ፣ ንዕኡ እውን ኣብይዎ ማለት እዩ። ኣነ እውን ብኣይ ወገን እውን ሰሊጥዎ ነይሩ ክወፅእ፣ ግን ቃልሲ ክቕፅል ኣለዎ፣ ስጋብ ህዝቢ ኤርትራ ሓራ ዝወፅእ ኢሉ ኣብዩ ምውፃእ ማለት እዩ። ድሕሪኡ በቃ ህዝባዊ ግንባር ሽዑ እንድዒ መሰጋገሪ መንግስቲ እዩ ነይሩ። ጨውዮም ካብ ከሰላ ንክልቲኦም ብ92 ወርሒ 4 ዕለት 26 ከም ዝበልኩኹም ንኤርትራ ኣትዮሞ። ካብኡ ትሒዝና ኣብ ምንታይ ኣትዮሞ፣ እንታይ ገይሮሞ፣ ኣበይ ኣለዉ ኣይንፈልጥን ኢና። ህይወትና ግን ቁልቁል ኣፉ ካብ ሽዑ ትሒዙ ቁልቁል ኣፉ ከም ዝተደፍአ ኢና ንፈልጥ ማለት እዩ። ስድራይ ርእይዎም። ኣነ ሓንቲ ካብ ስድራይ ንደገ ዝወፃእኩ እየ ነይረ። ሽዑ ግዜ ኣብ ኣሜሪካ ነይረ ማለት እዩ። ኣብ ኣረብ ኒውስ፣ ኣፍሪካን ኮንፊደንሻል ወፂኡ ብኡ ገይረ ፈሊጠ ንሳቶም ከም ተኣስሩ፣ ወልደማርያም ተኽለብርሃን ከም ተኣስሩ ማለት እዩ። ሽዑ ዋላ ሓንቲ ኣይነበረንን። ሽዑ ትምህርተይ ወዲኤ፣ ሽዑ ሰንቢደ፣ መስዋእቲ ናይ ክልተ ኣሕዋተይ ናይ ህዝባዊ ግንባር ተጋደልቲ ኣሰፋውን ዛይድን ከዓ ሽዑ ስለ ተሰውኡ፣ በቃ ልዕል ኢለ ስርሐይ ገዲፈ ከይደ ዓዲ ማለት እዩ። እቶም ተሰውኡ ተሰዊኦም እዮም። ከም ኩሎም ኣሕዋቶም ኣሓቶምን ኤርትራውያን ንሓርነት ኢሎም ንነፃነት ኢሎም ተሰዊኦም። እቲ ሃለዋቱ ዘይፍለጥ ግን ሃለዋቱ ክፈልጥ ኢለ ንኤርትራ ከይደ። ምስ ስድራይ ዋላ ሓንቲ መዓልቲ ዘሕለፍክዎ ግዜ ኣይነበረን። ጥራሕ ንዕኦም ክደሊ ፈቐዶ ሓዝሓዝኒ ቀንዲ እኳ ሰንበት ዳርጋ መዓልታዊ ይመላለስ ነይረ ማለት እዩ። ካብኡ እታ መጨረሻ ሰሙን እቲ ካልእ ኩሉ እቲ ደቀቕቲ ሓበሬታ ግዜ ስለ ዘይብልና ኣይዛረቦን እየ። ሕጂ ግን ኣብታ መወዳእታ ሰሙን ኣፈራሪሖምኒ ማለት እዩ። ዘይገበርናዮን ዘይሰራሕክናዮን ሽምና ተኽፍእና ስለ ዘለኺ ካብዚኣ እንድሕር ዘይወፂእኪ ንስኺ እውን ክትእሰሪ ኢኺ ኢሎምኒ ማለት እዩ። ኣብቲ ሰንበት ኣነ ከዓ ሓዲገዮ ወፂአ ዓዲ፣ ድሕሪኡ ኣይተመለስኩን ማለት እዩ። ስድራይ እዚ ኩሉ ዓመታት ኮለል ይብሉ ነይሮም። ኣቦይ ይኹን ኣደይ ወዶም ክርእዩ ብዙሕ እዮም ኮለል ኢሎም። ኣደይ ኣብ ዘይትፈልጦ ቦታን ኣብ ፅንኩር ቦታን ኮለል ኢላ እያ። በቃ ቡን ቆፂራ ቅጫ ሒዛ ትኸይድ። ኣሕድሩኒ ግዳ እንዳበለት ኣብ ክንደይ ኮለል ኢላ እያ ማለት እዩ። ኣቦይ ከምኡ ፈቐዶ እስር ቤት ኮለል ይብል ነይሩ። ኣደይ፣ ኣቦይ ድሕሪ ተኽለብርሃን ምእሳሩ ድሕሪ 13 ዓመት ሞይቱ፣ እዚ ኩሉ ዓመታት ዝሳቐ ነይሩ ማለት እዩ። ኣደይ ከዓኒ ድሕሪ 23 ሞይታ ማለት እዩ። እዚ ኩሉ ዓመታት በይኖም ኣብ ጸልማት እንዳበኸዩ ተሳቕዮም ማለት እዩ። ምክንያቱ ዋላ እቶም ደቆም እቶም ክልተ ተሰዊኦም ኣሰፋውን ዛይድኒ፣ እቶም ካልኦት ዝኣተዉ ከዓ ኩሎም ናይ ህዝባዊ ግንባር እዮም ነይሮም ብጀካ ተኽለብርሃን። ንሶም እውን ምስኦም ኮፍ ኣይበሉን፣ ምክንያቱ ስለ ዘይተጣየሱ ማለት እዩ። ስለዚ እቲ ፋሚሊ ብግዜ ገድሊ በይኑ ነይሩ፣ ድሕሪ ነፃነት እውን ከምኡ ማለት እዩ። እቲ ናይ ወያምን ናይ ተኽለብርሃንን ወረ ግን ብዕሊ ኣይሰማዕናን። ብደይ ዕላዊ ግን ኣብዚ ነይሮም፣ ካብኡ ግን ኣብቲ ግዒዞሞም፣ ኣብቲ ነይሮም፣ ካብቲ ግን ኣብዚ ግዒዞሞም ዝብል ንሰምዕ ኢና። መቸስ እቲ ቀንዲ ክንሓዝን ዝግባኣና እንታይ እዩ? ሓድሕድና፣ ተሓጋገዝና ማለት ሲ፣ እዞም ዋላ ብ2001 ዝተኣስሩ ሰባት ሲ፣ ነቶም ቅድሚኦም ዝተኣስሩ ኣሕዋቶም ክሕግዙ ክፈትሑን ኢኻ ትጽበዩ እምበር፣ ንሶም መሊሶም ክእሰሩ፣ እሞ ኸዓ ኣብ ቦታ ስልጣን ዝነበሩ፣ እሱ ናይ ሓዘን ሓዘን እዩ ዝስምዓኒ ማለት እዩ። ስድራይሲ እሶም እውን ካባይ ንላዕሊ ኣብቲ ዓዶም ተቓሊሶምሲ፣ ኣነ ኸዓ ሓንሳእ ዕረፍቲ ክኾኖም ኢለ ኣምፂአዮም ነይረ ናባይ ናብ ኣሜሪካ፣ ክልቲኦም መፂኦምኒ። ሕጂ እዚ ህግደፍ ሸበድበድ ብል ነይሩ ሽዑ ናይ መዓልቲ ናይ ምርጫ ክንገብር ኢና ኢሉስ ንሰባት ከንቅሕ፣ እቲ ኮሚሽን ናይ ምርጫ ከመይ እዩ ገለመለ ኢሉ ከረድእ ኢሉ ገዛ ገዛ ከይድ ነይሩ ማለት እዩ። ሕጂ ኣብቲ ዓደይ ኣብቲ ዝነበርኩዎ ዓዲ ኸዓ መፂኦም ኣብ ኢንዲያናፕለስ። ኣነ ሽዑ ነዚ ኣጋጣሚ እዚ ስድራይ ምሳይ ኣለዉ። እዚ ኣነ እዚ ኩሉ ዓመታት ሃተፍ ክብል ክዛረብሲ፣ ከምዚ ሰብ ገይሮም ዶ ነቲ ሓወይ ክቆጽርዎ እዮም፣ ከምዚ ካብ ሰብ ዶ ተወልደ ይመስሎም ድዩ? እስኪ እዞም ወለድስ ሒዘዮም ክኸይድ እየ እሞ ጽቡቕ ክኾነሎም ኢለ ሒዘዮም ከይደ ኣብቲ ኣኼባ ምስ ከድኩ፣ መቸስ ኣነ፣ 30 ካብ ሚእቲ ንኣንስቲ ክንህብ ኢና እዚ ዶ ክብሉ ከለዉ ብዙሕ በድሆም ነይረ ማለት እዩ። ኣብ ዝተፈላለየ ርእስታት እቶም ኣኼበኛታት ከዓ ስጎግዋ እዚኣ ወያነ እያ ክብሉ ንረባረብ ነይርና ማለት እዩ። ደሓር ኣብቲ ኣኼባ ምውድኡ፣ ጥቓ ዕረፍቲ ምኻዶም ማለት ዕረፍቲ ክገብሩ ደልዮም ነይሮም። ኣደይ፣ ኣነ ተጸበኽዎን መደብ ኣይነበረንን። ጥራሕ፣ ስድራ ተኽለብርሃን ምዃንኩም ክርእዩስ ምሳይ ክትከዱ ፍቓድ ኢለዮም ሒዘዮም ከይደ። ማይክሮፎን ሃቡኒ ክዛረብ ደልየ ኣለኹ ኢላቶም ሂቦማ። ኣብቲ ቅድሚኦም ኣብቲ ላዕሊ ደይቦም ነበሩ ዝዛረቡ ካብ ዋሽንግተን እዮም እቶም ተለኣኽቲ ነይሮም ማለት እዩ፣ እቶም ናይ መንግስቲ ወከልቲ። ኣብኡ ወፂኣ ሽዑ ኣነ ርግበ ኣርኣያ እበሃል፣ ኣደ እሱር ተኽለብርሃን ወዲ ባሻይ እየ። ወደይ ካብ ከሰላ ሱዳን ጨዊኹም ብ92 ምስ ኣሰርኩሞ ክሳብ ሕጂ ደሃይ የብሉን እዩ። መንግስቲ ክኣስር ክፈትሕ ንቡር እዩ። በዚ መንግስቲ እዚ ተጀመረን ምእሳር። እንተኾነ ግን፣ ዝኣሰረ መንግስቲ ክሱ የቕርብ፣ ይነግር፣ ኣብ ቤት ፍርዲ የቕርቦ ንእሱር፣ ይፈርዶ፣ ንስድራ ቤት ክርእዩ፣ ስድራ ቤት እሱር፣ ንእሱር ክርእዩ የፍቅደሎም። ንመጀመርያ ግዜ እዚ መንግስቲ እዚ እየ ርእየ ኣነ። ንእሱር ዝርኢ እየ ርኢ። ኣሲሩ ኣሲረ ኢሉ ዘይእመን እዚ መንግስቲ ጥራሕ እየ፣ እዚ መንግስቲ እዚ ጥራሕ ይፈልጥ። ስለዚ ከምቲ ኣብ ዓድና ምስሎ ከምቲ ብፁዕ ውላድካ ኣይትምሓል ዝብሉ፣ ደሓር ድማ ኣነ ቤት ፍርዲ ኣይኮንኩን። ወደይ፣ ንጹህ እዩ፣ ገበነኛ እዩ ክብለኩም ኣይክእልን እየ። እንተኾነ ግን ኣብ ቤት ፍርዲ ተቕርብዎ፣ ገበኑ ይፈልጥ። በቲ ገበኑ መጠን ከኣ ን20 ዓመት ድዩ፣ ንሕልፈት ድዩ፣ ንሞት ድዩ ትፈርድዎ። ኣብ ፍርዲ ግን ከተምጽእዎ ኣለኩም ኢላቶ ኮፍ ኢላ ማለት እዩ። ኣቦይ ድሕሪኡ ዕድል ሂቦሞ ተመሳሳሊ ዘረባ ኣቕሪቡ። ካብታ ልበይ ዝሃረመትኒ ግን ልክዕ ከምታ ንሸሪፎ ዝበሎ ቅድሚ ብዙሕ ዓመታት፣ ኣነ ዓቢ ሰብኣይ እየ፣ ኣብቲ ዝፈጠረኒ ጎይታ ክኸይድ ድማ ቅሩብ እየ። ግን ሎሚ ወደይ ዘርኣኹኒ ጽባሕ ተሞይተ ሕጉስ ሰብኣይ ኮይነ ክመውት እየ እሞ ኣርእዩኒ ወደይ ኢልዎ ማለት እዩ። ሕጂ ሓደ ካብቶም ኣጋይሽ ካብ ዋሽንግተን ዝመጹ ሽሙ ፍስሃየ እዩ ነይሩ። እቲ ሽም ኣቦኡ እኳ ኣይዝክሮን ኣይፈልጦን ስለ ዝኾንኩ ሽዑ እየ ረኺበዮ መጀመርያ ግዜ ዕረፍቲ ምስ ወሰደት ሰብ ማለት እዩ። ከም ሓው ብመንኩበይ ሕቑፍ ኣቢሉ ኣብቲ ክሽነ ወሲዱ፣ ኣንቲ ፍረወይኒ ሎሚ ከዓ ረቢሽክና እምበር እንታይ ኮንኪ ኢኺ ከምዚ ትርብሺ? መን ኣሎ ኢሉ ዘይፈለጠ ናይ ተኽለብርሃንሲ ሙሉእ ዓለም ነጊርኪ፣ ሕጂ ከ መን ተሪፉኪ? እዚኣ መጺእኪ ከዓ ሃዊክና ኢሉኒ ማለት እዩ። ዘይተርፈኪ ኢሉኒ። ኣነ እውን ክትተርፈኒ ምፈተኹ፣ ኣበይ ምክረዎ ኢለዮ። ኣነ እኮ መመሊሰ ትዛረብ ነቲ ሽግረይ ፍታሕ ስለ ዘይረኸብኩሉ፣ መልሲ ስለ ዘይረኸብኩሉ እዩ። ሓወይ ገና እዩ ተኣሲሩ ዘሎ፣ ኣይተፈትሐን። ስድራ ክርእይዎ ኣይክእሉ። ኣበይ ከም ዘሎ ኣይንፈልጥ፣ ኣሎ ዶ የሎን ኣይንፈልጥ። ስለዚ ከመይ ገይረ እየ መስል ክብል ኢለዮ። በል ደሓን ኣነ እውን ብወገነይ ክሓትት ክፍትን እየ እሞ ደሃይ ክህበኪ እየ ኢሉኒ። ካብኡ ምስ ጠብዐ ንገለ ኣብቲ ኤምባሲ ምትእስሳር ዝነበሮም ሰባት እዚ ከለስ ደሃይ ኣለኩም ትፈልጥ ኣሎ ዶ ደሓን ኢለዮም። ዓዲ ተፀዊዑ ግን ሞይቱ እዩ ኢሎምኒ። ኣነ ትንትን ክብሎ ኣይደልን ኣይፈልጥን ስለ ዝኾንኩ ግን እዚ መንግስቲ እዚ ቋንቋኡ ንህዝቢ ኤርትራ ምርዓድን ምፍራሕን ንህዝቢ ኤርትራ ፋሕ ምባልን ምብታንን በቃ ኣብ ጥፍኣትና ጥራሕ እዩ ተዋፊሩ ዘሎ። ስለዚ ንሕና ከዓ ማዕሪኡ ክንሕይል ከም ዘለና፣ ማዕሪኡ ክንደናገፅ ከም ዘለና፣ ባህልናን ክብርናን ክንመልስ ከም ዘለና፣ ሓቢርና ሽግርና ክንፈትሕ ከም ዘለና። ፀላኢና ሓደ እዩ። እዚ ዘይሕጋዊ ስርዓት ኣብ ኤርትራ ዘሎ ንሱ እዩ ፀላኢና። እንታይ ፅልኢ ኣለና ንሕና ሓድሕድና? ስለዚ እዚ ዝኸውን ምግባር ማለት እዩ። ምጥቃምና ዘይተርፈና፣ ትሕዝቶና ምጥፋእ ዘይተርፈና። 27 ዓመት ሲ ቁሩብ ንቕድሚት ገፅና ከይበልና ምፅናሕና ስጋብ ሕጂ ብዝተቃውሞ ብጣዕሚ ደሕዝነኒ ማለት እዩ። እቲ ቀደም ርዳእኒ እዩ። ቅድሚ 2001 ነቲ ተቃውሞ ህዝቢ ኤርትራ እምኒ ክድርበየሉ ፀኒሑ ማለት እዩ፣ እንኮላይ ንዓይ። ድሕሪኡ ግን ካልኦት ኣሕዋት ካብ ዓዲ ተሓዊሶምና ማለት እዩ። ተቃለስቲ ኣሓትን ኣሕዋትን እንዳበዝሐ ከይዱ ቁፅርና። ግን ከምቲ መጠን ቁፅሪ ናይ ተቃላሳይ ዝበዝሖ ዘሎ ሓድነትና ኣይፀንዐን። ቃልስና ከድምዕ ኣይከኣለን፣ ኣይሕመሞን ንህዝቢ። ምክንያቱ ፋሕ ዝበለ ስለ ዝኾነ። ስለዚ ንሕና ኩሉ ሓዲግና ሰሚርና እዚ ኩሉ ሽግር ንፀልማት ዘለዉ ኣለዉ ዘየለዉ ክንፈልጥ ክወፁ፣ እንተልዮም ክወፁ፣ እንተዘየለዉ እንታይ ረኺብዎም ክንፈልጥ። ህዝቢ ኤርትራ ሞትን ስደትን፣ ሞት ኣብ ባሕሪ፣ ሞት ኣብ ምድረ በዳ ደው ከብል ኣነ ኣይተሓጎስኩን በዚ ኩላትና ንሰርሖ ስራሕ ማለት እዩ። ምክንያቱ ፋሕ ኢልካስ ኣይኸውን እዩ። ናይ ፋሕ ምባል ግዜ ኣይኮነን ሕጂ። ብሃይማኖት ድዩ፣ ብወገን ድዩ፣ ብውድባዊ፣ ታሪኻዊ ውድባዊ መጻጽኣ፣ ፖለቲካዊ መጻጽኣ ድዩ፣ ሲቪክ ሶሳይቲ ዶ፣ ፓርቲ ዶ፣ ውድብ ዶ ኢልካ ፍልልይ ሲ፣ እዚ ዋ፣ ንህግደፍ ጥራሕ ከገልግል ዝኽእል ንዓና ዓዲ ይእትወናን እዩ መቸስ። ኣብዚ ክንበሊ ጥራሕ ማለት ክንደክም ማለት እዩ። እቲ ዝሳቐ ዘሎ ህዝብና ከዓ ስቓይ ክናዋሕ ማለት እዩ። ስለዚ ንሕና ነዚ ዝኸውን ንግበር። ናይ ሎሚ ሕቶ ሎሚ ንመልሾ፣ ናይ ጽባሕ ናይ ውድድራትን ናይ ስልጣንን ከዓ ጽባሕ ንመለሶ። ስለዚ ሎሚ መዓልቲ ናይቶም 2001 ወርሒ 9 ዕለት 18 ዝተኣስሩላ ጸልማት መዓልቲ እያ እሞ፣ ንዕኦም ይኹን ቅድሚኦምን ድሕሪኦምን ተኣስሩ መዋጽኦ ይምነየሎም። ዛንትኦም ክነግሩ ከዓ ባዕሎም ታሪኾም ክነግሩ፣ እንታይ ሽግር ኣሕሊፎም ባዕሎም ክነግሩ ድማ ይምነየሎም። ንሱ ግን ናብ ንሕና መብጽዓት እዩ። እዚ ዕድል ዝረኽቡ እንተኾይኖም ኣባና ይምርኮስ፣ ኣብቶም ነጻ ዘለና ማለት እዩ። ብሕልፊ እዞም ኣብ ነጻ ዓድታት ንመጽሲ፣ ንምንታና ኢሎም ተኣስሩን ተሳቐዩን ሲ ከሕፍረና ኣለዎ። ዓዲ ዘየእቱ ስራሕ ንሰርሕ ወይ ንህግደፍ ክንድግፍ። መሊሰ ንይኣክል ዋሽንግተን ምስጋናይ የቕርብ። ራህዋን ሰላምን ፍትሕን ድማ ንህዝቢ ኤርትራ ይምነየሉ። የቐንየለይ። ኦኬ፣ በሉ ናለልኩም፣ እ? እሱር፣ እዚ ናይ ሎም መዓልቲ ኣጋጣሚ፣ ምናልባት እቲ ሓፈሻዊ ናይ ዕለት 18 2001 ደኣ ጌርናዮ መስከረም 18 2001 እምበር፣ ዋላ ቅድሚ ነጻነት ዝተኣስሩ እውን ኣይሰኣኑናን እዮም። ሓደ ግዜ ኣብ ካርሸሊ ነጻነት ከም ዝወፃና ዘይፈልጡ ሰባት ከም ዝነበሩ ዝዝረብ ነይሩ። ድሕሪ ነፃነት ካብቲ ዝነበርዎ ማእሰርቲ ካብ ሓለዋ ሰውራ ድዩ ካብ ገለ ኣምፂኦሞም ኣብ ካርሸሊ እትዮሞም። ህዝቢ ኤርትራ ብነፃነቱ እንዳዓለለ ከሎ እቶም ንነፃነት ከምፅኡ ዝኸዱ ተጋደልቲ እሞ ዳሕራይ ዝተኣስሩ ግን ኣብ ውሽጢ ኣስመራ ኮይኖም ነፃነት ከም ዝተረኽበ ይፈለጡን። ከም ገለ ክብል ሓደ ዝኣሰርዎ እሱር ምስኦም ከም ገለ ክብል ተራኺቡ ነፃነት ከም ዝኾነ ነጊርዎም። እዞም ሰባት እዚኣቶም ብሂወት ይህልዉ ዶ ኣይህልዉን መቸም ኣምላኽ ይፈልጥ። ግን ናይ 18 መስከረም 2001 ጥራይ ኣይኮናን። እዚ እቲ ብጅምላ ዝተኣስረሉ ስለ ዝኾነ ጥራይ ኢና ንዝክሮ ዘለና እምበር ብምልኦም ብዘይፍትሓዊ ኣገባብ ዝተኣስሩ ካብ መጀመርታ ነፃነት ስጋዕ ሕጂ፣ ሕጂ እውን ዝቕፅል ዘሎ ናይ ኩሎም ዝኽሪ ኢና ኢሎም መዓልቲ። ንኩሎም ኢና ክንዝክር ውዒልና። ኩሎም ከዓ ፍትሒ ክረኽቡ ንምነ። ኩሎም ከዓ ፍርዲ ክወሃቦም ንምነ። እግዚኣብሔር ንኩሎም ብዓይኒ ምሕረት ክጥምቶም። ስለዚ I think ፅቡቅ መዓልቲ ውዒልና፣ ፅቡቅ ፕሮግራም ውዒልና። እቲ ዝተረኽበ ኣይኮነን ፅቡቅ፣ ግን ነያታትካ ከምዚ ጌርካ ምዝካር ቃል ምእታው ግን ቅዱስ እዩ። እሞ ቅዱስ መዓልቲ ውዒልና። ንሳቶም ክንርስዖም እዮም ዝደልዩና፣ ንሕና ግን ኣይንርስዖምን ኢና ንብል ኣለና። ግን ሽሞም ጥራይ ምዝካር ከዓ ኣኻሊ ኣይኮነን። ዘይምርስዖም ፅቡቅ እኳ እንተኾነ ሽሞም ጥራይ ምዝካር ከዓ ፅቡቅ ኣይኮነን፣ እኹል ኣይኮነን። ከምቲ ሽሞም ንዝክሮ ዘለና ኣካሎም እውን ወፂኡ ክንሪኦ ናይ ፍትሒ ሰባት ኮይኖም ነቲ ዘለውዎ መፃውቦ ዳግማይ ወፂኦም ከዘንትውሉ፣ ክፀውይሉ፣ ከዕልሉሉ፣ መከራ እንታይ ከም ዝመስል ንህዝቦም ክምህሩሉ ዘኽእሎም ሓይሊ ምእንቲ ክህቦም ከምኡ ዓይነት ዕድል ምእንቲ ክረኽቡ ከዓ ክንቃለሰሎም ግባአና። እዚ ሽግር እዚ ናይዞም እሱራትን ናይ ቤተሰብ እሱራትን ሽግር ኣይኮነን። ናይ ብምሉእ ህዝቢ ኤርትራ ሽግር እዩ። እሶም ተኣሲሮም ሽግርና ኣይቀለለን። እሶም ተኣሲሮም መዓትና ኣይወሓደን። እሶም ተኣሲሮም መከራና ኣየብቅዐን ይሕዋት። ምእሳሮም ኢንፋክት ነቲ መከራ መከራ ይወሲኹ፣ ነቲ መዓት መዓት ወሲኹ። 11 ሰበስልጣናት፣ ላዕለዎት ሰበስልጣናት ስለ ዝተኣስሩ እነሀ ህዝቢ ኤርትራ ይበርስ። ኣብቲ ሽዑ ሰዓት ሰባት ኣይኮኑን ተኣሲሮም፣ ፋሉልነት እዩ ንሕጊ ኣሲሩ። እቲ ፋሉልነት ንሕጊ ዝኣስረሉ መዓልቲ እዩ ሽዑ። ግፍዒ ንፍትሒ ዝሰዓረሉ መዓልቲ እዩ ሽዑ። እሞ ኣብ ዘበነ ፋሉልነትን ኣብ ዘበነ ግፍዕን ሓንቲ ሃገር ከመይ ገይሩ ቅሳነትን ራህዋን ክመጻ ይኽእል? ውፅኢት ናይቲ ሽዑ መዓልቲ በሽሓትን ብኣላፋትን ዝቑጸሩ መንእሰያትና፣ ደቂ ኣንስትዮን ደቂ ተባዕትዮን፣ ነብሰ ጹራት፣ ስንኩላን፣ ኮታ መን እሞ ተሪፉ? ሬሳ ኤርትራ ኣብ ምድረ በዳታት ሳህራ፣ ኣብ ኩሉ ዶባትና ብተኩስካ ቅተል፣ ኣብ ሜዲትራንያን ቀይሕ ባሕሪ፣ ኣብ በረኻታት ሲናይ እንዳኣወየ ረጊፉ። እዚ ከብቅዕ ክኽእል ኣለዎ። እዚ ከብቅዕ ክኽእል ኣለዎ ይሕዋት። ማዕጾ እንድሕር ተሰይሩካ ኩሉ እዩ ዝኣትወካ። ኣብ 2001 ማዕጾና ተሰይሩ። ኣብ 2001 እቲ ደንዳላ ሽዑ ተሰይሩ። ብድሕሪኡ ከዓ ኩሉ ዝኸኣለን ዘይከኣለን ዘበለ ኩሉ ሽግር ከሕምቐና ጀሚሩ። ስለዚ መዕገቲ ንግበረሉ። ነዚ ጉዳይ እዚ መዕገቲ ንግበረሉ። ሕጊ ጥፊእና ኣለና። ሕጊ ምስ ንመልስ እዩ መሰልና ዝምለስ። ፍትሒ ጥፊእና ኣለና። ፍትሒ ምስ ዝመልስ እዩ ስብእናና ዝኸብር። ስለዚ ሰሚዕና ጥራይ ክንከይድ ኣይኮንናን ዘለና። ሎም መዓልቲ ቃል ክንኣቱ፣ ቃል ክንኣቱ። ከምዚ ዝሰማዕኩሞ ሎም መዓልቲ ኩላቶም ሓደ ማሕበር ክምስርቱ ክሰማምዑ ክኽእሉ ከም ዝኾኑ ርግፀኛ እየ። ግን ጸግዖም መን እዩ? መንደቆም መን እዩ? ህዝቦም እዩ። ንሕና ኢና። ንዓና ኣሚኖም እዮም ክጥርነፉ። ንዓና ኣሚኖም እዮም ሓደ ነገር ናይ ፍትሒ ናይ ገለ ጥብቅና ነቶም እሱራቶም ነቶም ወገናቶም ክጅምሩ። ንሕና ኸዓ ጎኒ ንኹኖም፣ ጸግዒ ንኹኖም፣ ዋልታ ንኹኖም። ንዕኦም ዘይኮነ፣ ነቶም እሱራት ዘይኮነ፣ ንዓና ምእንቲ ክጥዕመና፣ እዚ ዘለናዮ ሽግርን መከራን ምእንቲ ከብቅዓልና፣ ወረስትን ወነንትን ሃገርና ምእንቲ ክገብረናስ፣ ነቶም ውጹዓት ንሓግዝ። ውጹዓት ብምሕጋዝ ወጽዓ ተልግስ፣ ወጽዓ ብምልጋስ ከኣ መሰልካ ተኽብር። ስለዚ ንማንም ኣይኮናን ክንቃለስ፣ ንማንም ኣይኮናን ቃል ክንኣቱ፣ ንነብስና ኢና። ንሕና ንገብሮ ስራሕ ተመሊሱ ንዓና እዩ ዝሕግዝ፣ ንዓና እዩ ከውሕስ፣ ንዓና እዩ ከድሕን። ስለዚ ምእንትኦም ዘይኮነ ምእንታና ክንቃለስ ቃል ንእቶ። ንውጹዓት ንሓግዝ፣ ንስድራ ቤት እሱራት ጓሂኦምን ንብዓቶምን ንሓብስ። የቐንየለይ ኣሕዋት። ወዲኤ ኣለኹ። ሓድነትና ድሕር ኣለኹ ኮንኪ ወይ ካልኦት ድሕር ኣለኹም ወዲኤ ኣለኹ ኣነ። ኦኬ፣ ሕራይ፣ ቴንክ ዩ። ኣለኹም ዲኹም ካልኦት ሕቶ ወይ ከዓ ኣብዚ ዝወዓለ ርእይቶ ክትህቡ ትደልዩ? ሬድ ኦፍ ሞን ገብረላ ተሩ። ኣብዚ ዝወዓለ ናይ ሎማዓንቲ ርእይቶ ወይ ከዓኒ ከምዚ ክንገብር ኣለና ትብሉ እንድሕር ኣለኹም ኮንኩም፣ ማለትሲ፣ ተዛሪብና ጥራይ ዘይኮና ሰሚዕና ሓዘናታቶም ኣጆኹም ኣጆና ጥራይ ዘይኮነ ዘብልሲ፣ በቲ ንሳቶም ተበግሶ ንክወስዱ ንሕና እውን ኣብ ድሕሪኦም ኮይና ተባቢዕና እቲ ተበግሶ ናይ ቃልሲ ነዞም እሱራት ስጋብ ሎም ዝእሰሩ ዘሎ ኣሕዋትና ኣቦታትን ኣያታትን ኣሕዋትን ክንኮኖም ኣብኡ ዘለኩም ርእይቶ ሰባት ኣለኩም ዲኹም? ርእይቶ ኣብዚ ናይ ሎማዓንቲ ዝወዓለ እስከ ምናልባት እንድሕር መን ሽሙ ኣትዩ ክንሪኦ ኢና ኣሎ። ያ ማይ በላ ናባኻ ክቡር ሓው ማይ በላ። ማይ በላ ወፂኻ እቶ፣ እታ ሩም ሬድ ስለ ዝፀንሓታ ምናልባት ክፅግመካ እዩ። ያ ወፂኻ እቶ። እቶም ካልኦት ኣብዚ ናይ ዘሎማዓንቲ ዝወዓለስ ብዙሕ ኢኹም ትሰምዑ ውዒልኩም። ካብዚ ናይ ዘሎማዓንትስ ርኢኹሞ ኢኹም ከመይ ዝበለ ጋሕጣጥ ዝኾነ በሊዑ ዘይጸግብ መራሒ እዩ ዘለኩም። ሰሚዕኩሞም ኢኹም ኣሕዋቶም፣ ኣዴታቶም፣ ደቆም መዓት እዮም ክመጹ። ኣብኡ እንድሕር ርእይቶ ኣለኩም ኮይኑ ኣብኡ ክትዛረቡ ትኽእሉ ኢኹም። ድሕር ካልእ ኣርእስቲ ከነምጽእ ኢልኩም ከዓኒ፣ ከነቋርጾ ንኽእል ኢና እቲ መደብ። ናባኻ ማለት ኣለኹ ዶ ሕጂ ኸ ተመሊሰ ዶ? እወ ኣለኻ። መፅእ ኣለኹ። ኦኬ፣ ቴንክ ዩ፣ ቴንክ ዩ። ግርም ግርም። ቴንክ ዩ ኩልኹም ካብ ላዕሊ ካብ ታሕቲ ገዛና፣ ብዓብዪ ከዓ እቶም ዝወዓልኩም ኣጋይሽ ብጣዕሚ ፅቡቅ መዓልቲ ውዒልና። ኣንቲ ወይ ከታተሎ ነይረ፣ ኣጋጣሚ ስራሕ ኮይነ እምበር ብዙሕ ከታተል ነይረ። ግን ጎተና ነቲ ጎተና ዝበሎ ከነባላሽዎ ተዘይኮይኑ፣ ኩሉ እቲ ክበሃል ዝግብኦን እቲ ክንገብሮ ዝግብኣናን ከም ለበዋን ከም ኣስተምህሮን ኩሉ ወዲእኻ ኢኻ። ቴንክ ዩ ጎተና። ከም ርእይቶ ለበዋ ክብላ ዝደሊ ነገር እንድሕር ሃልያ እንታይ እያ? እቲ ከም ደለይቲ ፍትሒ ንገብሮ ኩሉ፣ ሓደ ሓደ ግዜ ነብስኻ ትሓተሉ ዝግባእ ሰዓታት ይመጽእ እዩ። ምኽንያቱ እንድሕር ደኣ ካብቲ ናይ ጎተና ሕቶ ተበጊስና ነዞም ዝወዓሉ ናይ ኩልና ፋሚሊ ደኣ ይኹን ዝያዳ ብስጋ ናይቶም ግዳያት ፋሚሊ ዝኾኑ ናይቶም ኣሕዋትና ዝወዓሉ ሎሚ ንዕኦም ጥራሕ ዘይኮነስ ንኩልና እውን ስለ ድውፅሑና ዝሓቶም ዝነበረ ሕቶታት እንድሕር ደኣ ክነስተብህል ኮይንና መበገሲ ክህልዎ ይኽእል ዝብል ግምት ኣለኒ። ብዝያዳ እውን ንዓና ንክጠቕመና ምእንቲ እንታይ መደብ ኣለኩም ክበሃል ከሎ ንሕና ካብቲ ንሳቶም ዝህብዎ መልሲ ተጠቒምና ነቲ ንሕና ንገብሮ ኣክሰለሬሽን ብምንታይ ክንዳሎ ኣለና? ዝሓለፈ ግዜ እውን ሓድነትና ከምኡውን ጎተና ኣምፂኦማ ነይሮም እዮም እዛ ነገር እዚኣ። ምስ ኣውደ ዓመታት ይኹን ምስ ዝኾነ ጉዳያት ፋሚሊኻ ብዝያዳ ኣብ ትደልየሉ ሰዓታት ማለት እዩ። እንታይ ክንገብር ኣለና እዞም ሰባት እዚኦም ከም ኣሕዋትና መጠን ኢሎም ጀሚሮማ ነይሮም እዮም። ሕጂ እንታይ ንምባል እየ ደምፆ ዘለኹ፣ ንዓና እዩ ክጠቕመና እቲ ናታቶም መልሲ። እንታይ መደብ ናቶም ጥራሕ ደይኮነስ ንሕና እውን ኣድማዓ ምእንቲ ንክኸውን ነቲ ናህና ኣክሰለሬሽን ሂንት ንክህበና ምእንቲ ዝዓለመ ሕቶ ኮይኑ ተሰሚዑኒ። ብጣዕሚ ፅቡቅ ቦታ ሓወይ። ሕጂ እቲ ንሕና ክንገብሮ ዘለና ንሳቶም ምስቲ ዘለዎም ሽግር፣ ምስቲ ወሪድዎም ዘሎ ተነፃልነትን ኣሕዋቶም ስኢኖም ዘይኮነስ ኣብ ሃገር ዘለዉ ብዙሕ ንሰምዖን ንሪኦን ዘለና ካብቲ ሕብረተሰብ ዋላ ካብ ሃገር ደይወፁ እውን ተነፂሎም ነብሩ ኣለዉ። ከም ደቂ ሓቲ፣ ከም ደቂ ጠላማት ወይ ከዓ ከም ጠላማት። ስለዚ እዚ ወሪድዎም ዘሎ ኣብ ደገ ዝወፁ ይኹኑ ዋላ ኣብ ውሽጢ ዘለዉ ከቢድ ነገር እዩ። ሕጂ ንሕና ከም ደለይቲ ፍትሒ እንታይ ኢና ኣለና እንድሕር ኮይኑ ናይ ቤት ከተረካ ብንዋ ሕጊ ምሕታት ዝኾነ ይኹን ሸነኽ ነቲ ናስተትት ክንክእል ኣለና። ኖ ሕራይ ሌና ንቃወም ዝነበረ ሕጂ ኣሎ ኢልና ንመፅእ እቲ ደረጃታት እያ ክብል ሓቢእካ ድምፂ ደቂ ሰብ ከምዚ ቃወሙ ግዜ ኣብ ቤት ትምህርቲ ኣብ ክፍሊ ኮንካ ትነብር ቀንዲ ክፍሊ ትኸውን ሳይኮንካ ተዓቢ ኣብ ዩኒቨርሲቲ ናብ ገለን ትበፅሕ። ሕጂ እዚ እቲ ቃልሲ ፓተር ከምኡ ፅቡቅ እምበር ድሓር ክስታይ ኮን ትርጉም እውን ኣይኮን ማለት እዩ። ሕጂ እንታይ ንምባል እዩ ደምፆ ዘለኹ፣ ኣብ ስራሕ ክንዋፈረሉ ንኽእል መንገዲ ናይ ግድን ኣይኮነን ብረት ሒዝና ክንቃለስ። ከምዚ ሕጂ ዝወዓለ ፕሮግራማት ኣብ ምትሕብባር ይኹን ኣብ ገለ ይኹን ቁሩብሲ ኣፕግሬድ ክንገብሮ ክንክእል ኣለና ተሳታፍነት ናህና። ድሕር ኣነ ከም ኣብነት ከም ማይበላ ማይበላ ኢለ ልክዕ ርእይቶይ ሂበ ነቲ ስርዓት እውን ብመልሓሰይ ይቃወሞ ዝፀንሕ ምሽ ንኩሉ ዓመት ግን ከምኡ እንድሕር ስቕ ኢለ ቀፂለ ዕብየት ኣይርእን እየ ዘለኹ። ኣብ እንታይ ክገብር ኣለኒ ኢለ ነብሰይ ክሓታ ክእል ኣለኒ። እንታይ ኣሎ ከድምዓሉ ዝኽእል ኣነ ከም ማይበላ መጠን ምስ ካልኦት ኮይነ ኢልና ግዜ ከነጥፍእ ክንክእል ኣለና። እዎ ከምዚኣን ከምዚኣን ፕሮጀክት ተጌርና ከምዚኣ ፅብቕቲ እያ ኢልና ተግባር ከዓ ብዓቕምና ኣብ ዘለናያ ወፃእ ተቐሚጦ ነገር ደኣ ብዙሕ ግን ኣትሊስት ሲ ጀማሪ ዝኾነ ነገር ክንገብር ንኽእል ኢና። ዝሓለፈ ግዜ ኣብ ዝሓለፈ ሰሙን ካብዞም ፋሚሊ ጉዳያት ዳርጋ ሓሙሽተ ሰባት ኣዘራሪበ ነይረ። ንኣብነት ክበኩም እቲ ዝነበረ ተስፋታት ከምዚ ዝሰማዕኹሞ ሮቤል ሓውና እውን ክገልፆ ዝፀንሐ ሕጂ ብጣዕሚ ተስፋ ከም ዘለና ንሕናሲ በይንና ከም ዘይኮና ንጉህ ዘለና ኣብ ኣፉ ክሰምዖ ፀኒሕኩም። ሕጂ እዚ እንታይ ገብረና? ከትብዓና እዩ ዘለዎ። ነቲ ቃልስና ክንምልኣሉ ክንክእል ኣለና። ምክንያቱ እዚ ድዩ ዋላ እዚ ሕድር ጀጋኑ ዝገብሮ ዘሎ ኩሉ ድዩ ዋላ ኣብቲ ዝሓለፈ ግዜ እውን ናይ ሓይሊ ዕማም ዝገበሮ እቲ ሽዑ ዝነበረ ፊድባክ መሊሱ ኣብ ካልእ ፕሮግራም ንክንሰርሕ ኣብ ካልእ ፕሮግራም ንክንሓስብ ኩልና ንፈታትሽ ኣለና። ካብቲ ኣውትባክ ወይ ከዓ እቲ ፊድባክ ካብቲ ዝተገበረ ንእሽተይ ስራሕ ኣብ ዘይኮነ ንእሽተይ ስራሕ ርኢና ወይለይ ከምዚ ከሎ ድዩ ተባሂሉ ኣክሰለሬት ንገብረሉ መንገዲ ክንደሊ ከለና እዩ ፅቡቅ። ሓደ ግዜ ኣብ ዘይታ እዩ ዝበሃል ብዙሕ ግዜ ነጥፍኣሉ ግዜ እውን ኣሎ። ስለዚ ሲ ዋላ ኣይትጥቀም ሓንቲ ስቴፕ ፎርወርድ ምኻድ ንመጻኢ ተዕውተና ደኣ እምበር ኣይትጎድኣናን እያ። ብዙሕ ሞራል ዝትንክፍ ነገራት ሓደ ሓደ ግዜ ይመጽእ እዩ። ግን ከይፈተንካ ጽቡቕን ሕማቕን ወይ ከዓ ጽቡቕ ውፅኢት ዘለዎን ሕማቕ ውፅኢት ዘለዎን ክትፈልጥ ኣይትኽእልን ኢኻ እንድሕር ደይፈቲንካ ሓደ ነገር። ብዙሕ ሓሳባት ክመጽእ ይኽእል እዩ። ብዙሓት ምሁራት ኣሕዋትና ኣለዉ፣ ብዙሓት ናይ ሕጊ ፈላጣት ኣለዉ። ስለዚ ምስኣቶም እንታይ ዝበሃል ጌርና ምስዞም ሕጂ ጎተና ሓወይ ክገልጾ ዝጸንሐ እዚ ናይዞም ግዳያት እንድሕር ደኣ ሓደ ኮንፈረንስ ገይሮም ንሕና ከምዚ ጎተና ዝበሎ ሕጂ እንታይ ናታቶም ትርግታ እንታይ ከብዝያድ ኣለና ሞር ሞቲቬት ክግብ ነገር ስለ ዝኾነ ኣብ ፅቡቅ ቶፒክ እንታይ ዝበሃል ከቢድ ቶፒክ ኣብ ዘይብሉ ሰዓት ሓደ ሓደ ግዜ እውን ብዛዕባ ከምዚ ሓንቲ ሓሳብ ካብ ሓደ ሓሳብ ከምዚ ተገበርና ከምዚ ፕሮግራም ሲ ክንሕግዞም ንኽእል ኢና ወይ ከምዚ ብገንዘብ ደረጃ ድዩ ወይ ብፍልጠት ደረጃ ድዩ ባህቢ ኮነና ዝኽእል ነገር ስለ ዝኾነ ኩና እቲ ናና ክስታይ ክንሐድሶ ክንክእል ኣለና። ኣፕግሬድ ክንገብሮ ንኽእል ኣለና። ተሳታፍነት ናና ዘይትጠቅም ሓሳብ የላን። እተይ ሓሳብ ተኾነ እዚኣን እዚኣን ከመይ ትመስል፣ እዚኣን እዚኣን ከመይ ትመስለኩም፣ ከምዚ ተገበርና ዝሓለፈ ሰሙን ጽቡቕ፣ ተኽሊት ከመስግኖ ሓድነትና ጎተና ድም ቅድሚ ናይ ዛሎም መዓንቲ ብዛዕባ ምዞም ኣሕዋትና ዝተገበርናያ ተላዒላ ነይራ። ሲሚላር ናታ ትመስል። ኣብቲ ግብረ ብዙሕ ኣይተሓጎስ እዩ እዚጋ። ቢካዝ ኩሉ ሰብሲ፣ ኢንፑት ናቱስ ኣይሃበን። ብድሕሪኡ ቅድሚ ድሕሪ ክልተ መዓልቲ እውን ከምኡ ደጊሙ። ስለዚ እንታይ ክንገብርና ኣብ ምባል ግዜና ናዮ ክኸውን ይኽእል እዚ በፍት ዝመፅእ ዘሎ ዓወታት ከዓ እንደገና መሊስና ኣክሰለሬት ጌርና ኣፕግሬድ እንዳገበርና ካብ ምዝራብ ጥራሕ ስታይ ምግባር ኣብቲ ተግባር ምስታፍ እንዳዕበናያ እንዳዕበናያ ተሳታፍና ክንከይድ፣ እየ ዝላቦ። ካብዚ ሓሊፉ እውን ካልኦት ሰባት እውን ከምኡ ናትኩም ርእይቶ፣ ናትኩም ሓሳብን ኣስተምህሮን ድሕሪ ቁሩብ ከዓ ኣካፊልኩምና ከምኡ ተመላሊእና ሲ ካብ ዘለናዮ ስፍን ክበል ቁሩብ ኣብ ተግባር ንክብል እየ ዝደሊ። የቐኒየለይ። ማይክ ፍሪ። ኦኬ፣ የቐኒየልና። እቶም ካልኦት ኣብዚ ዘለኹም ድሕሪ ርእይቶ ኣለኹም፣ ስኒትና ኣለኻ ዶ? ስኒትና ኣለኻ ዶ? ስኒትና ድሓን ጠጠው ኣብላ ካብዚ እኒኦ። ዳርጋ እንደ ስራሕ እዮም መብዛሕትኦም እቶም ተሪፎም ዘለዉ እሞ። ስኒትና እንድሕር ኣለኻ፣ ኣክል ኢኻ እሞ የቐኒየልና። ከዓ እቶም ኣብዚ ናይዞም ምእኻብ ናይ G15 ክትተሓባበሩና ዝቐንኹም ማይ በላ ከምኡ እውን ጁጁ የቐኒየልና። ዳርጋ እንደ ስራሕ እዮም ዘለዉ መስለኒ። ደወሉን ዝጋብ ሕጂ። That's why ስቕ ኢልካ ኮፍ ኢልካ ትሓድር። ፅባሕ እውን መደብ ኣሎ ናይ ዶክተር። ኣብዚኣ ተዓፀኸ ድሕር። ፅቡቕ ነይሩ እያ። ሕራይ፣ እቶም ካልኦት ከኒ ኣብዚ ዝወዓለ እንድሕር ርእይቶ ኣለኩም ኮይኑ ሰሚዕኩሞም ኢኹም።